زوفروا دحني اتولنا زقشر ما دحن ملسلنا بركة عدينا قدس دنقل مريم كفلنا بسمايات تنبر ربنا سمكا يقدس منقس خاتم صافات كام تاب سماي كم دمام دريخون نعلت مقبنا لما هبنا نحن نزبدلنا بدلهم كم زحدقنا لهم بدلنا نعمسانا دقلنا كفاد حنا ننبرا فتنا يتأتونا منقسن حايلن كبرن نزل علم نتكايما أمين أوزتي مريم بناي قدس جبريل ملا سلام تا سلام لك له بحلنا غدن قليخي بسقاخون دنقلي قادي جابير صوات قويتا سراوي سلام لك له نسخي كابعا نسبرغتي غي فركر سخم برغي أمل تسقا زيابير مساقي أوفس تدس بلكي عطياتنا أكثر يلنا نفت ودقي يسوس كريستوس من تانا محرات لمن لنا آمين افتح ويشرك جنو أملاك المدن يشكر سوس كانيكا كانا سرات يادم ساسي أبسا ولدو بركساتي برهان أنتم أبي كانا تويدي كنا ترون سيرغس أنات ببس مكم كن فتانا ونصاني يرسين نسكلوان سميت زيو مهار النكرسوس مالعصر تغلتي زيو مهار النكسوس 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 زيو مهار النكرسوس كمون بنتك زيتنا مريم مهار النكرسوس مالعصر تغلتي بنتك زيتنا مريم انكسوس بنتك زيتنا مريم انكسوس بنتك زيتنا مريم مهار النكرسوس بنتك زيتنا مريم مهار النكسوس بنتك زيتنا مريم مهار النكسوس بنتك زيتنا مريم مهار النكسوس بنتك زيتنا مريم مهار النكرسوس بنتك زيتنا مريم مهار النكرسوس بنتك زيتنا مريم مهار النكرسوس بنتك زيتنا مريم مهار النكسوس بنتك زيتنا مريم مهار النكرسوس بنتك زيتنا مريم مهار النكرسوس بنتك زيتنا مريم مهار النكرسوس ميكائيل لك ملائكت سأل بأنتي أنا وقدوس جبريل أيرك صلاتنا ومزمران سالو بنتي أنا إسراء وأربعة كانت سمايني عيرقو صلوات نبيات وحواريات صادقان وسمايت سألوا بأنتي أنا مثلكم كما يكفلن مكفل تورث لكلنا ቅዱሳን ወሰማይ ሰአሉ በእንቲአነ መላእክተ ሰማይኔ አይርጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱስ ወኃይለ ሳሊ ዋስተምህሪ ለነ ማርያም ወልጅ ሳይሎ ይግብለ
በተርህ ወገነት ወሃበተ ነጥፈ ዕረፍት ይክፍለነ ነሃሉ ውስተ በዓቶሙ ለቅዱሳን ተርወ ገነት ወሃበተ ነጥፈ ዕረፍት ይክፍለነ ነሃሉ ውስተ በዓቶሙ ገነት ወሃበተ ነጥፈ ዕረፍት ይክፍለነ ነሃሉ ውስተ በዓቶሙ ለቅዱሳን ኣብተ ረሕወ ገነትን ኣብተ ነጽፈ ዕረፍትን ምስ ኩሎም ቅዱሳንካ ክፍሊ ሃበና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉና ኣጸብቐልና ኩሉ ነብጽሖ ድማ ንዓኻ ንኽብሪ ንዓና ድማ ንህይወት ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ለማሃበና ንሕና ንዝበደሉና በደሎም ከም በደልናን ኣበሳና እንደገልና ክፉ ኣድሕነና እምበር ኣብ ፈተና ኣይክተወን መንግሥትን ሓይልን ክብርን ዘለዓለም أوجت يا مريم بناك قدس جبريل ملا سلامتا سلام حلنا خدنجلي خي بسقاخون دنجلي أدي جابير سوا كويتا سراوي سلام لك الله سقيك عن السبرغتي خي فركرس عمرهم تسق جابير مساقي أوفيس تدسرتين حتياتنا سريلنا نفتو تخي يشكر سوس من تانا أرأت لمن لنا آمين سمعني እግዚኦ ጸሎትየ ሃሌሉያ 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 ወይብጻሕ ቅድሜከ ጋርየ ይብጻሕ ቅድሜከ ጋርየ ሃሌሉያ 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 ወይትምት ገጸከ እምኔየ ገጸከ እምኔየ ስማኒ እግዚኦ ጸሎትየ ሃሌሉያ ሃሌሉያ ወይብጻሕ ቅድሜከ ጋርየ
ሃሌሉያ ሃሌሉያ ወኢትምትገጸከ መኔየ ሃሌሉያ አክፍቶነ ስምዓኒ ሃሌሉያ ሃሌሉያ ዘውእቱ ብሂልን ወድሶ ለዛሎ እግዚአብሔር ስቡሕ ወቅዱስ ዘሳትር ኩሎ ዓለም አሐቲ ስቡሕ ወውእቱ
ስቡ
ዳዊት ተከመጸለይ እግዚአብሔር አምላክ ዘርልከ ጸወየ ወኮርኩየ ወታድነኒ ዋቃብየ ዝረዊነኒ ቀልብከ እመንየ ወዘመነ ፍርቃር ረዳእየ ወምስራየ ወይወልየ ወታደነኒ ምድረ ገባእየ ሀብየ በስብሐት ጽዋንከ ንጉሴ ወአምላኬ ሚካኤል ወጸልይ በእንቲአነ ወበእንተ ነፍሰ መላእክት ይቤሉ መላእክት ስብሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ንዋን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ማኅበረ መላእክት አይነ ክርስቶስ ወኤሞ ሰላም ለክሙ ከስጣፎየ ለውዳሴክሙ ፍሬ ማኅሌት ምስጋና የትክሙ ምስሌየ ሀልው ወምስሌየሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎሙ አካል ለማርያም ሰላም ተሳተበስባ ዘኩሉ ሰላም ለመላእክት ወለማኅበረ ጽሑፋነ መልክዕ ወስብሐት በሰማይ ዘላሉ ሰላም ለአብ ገባርየ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ለአብ ዘእምቅድመ ዓለም ወለመንፈስ ቅዱስ ሰላም ኃጢአት ዓለም ነፍሳሲ ኃይልየ ሥላሴ ወፀወንየ ሥላሴ በስመ ሥላሴ ደረቅሲ ሰላም ለኩልያቲክሙ ለሩያም በአካል
ዓለምክሙ ሥላሴ አማወፀ ለሳይ እምኔሆሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ተስፋ መስቀል ተስፋ ተስፋ መስቀል
በማርያም መስቀል አምላክ ልያ ስላሴ አመ ሃወ ለሳይል ተፈጸመ
አርያ አም ድንግል ወበቀራ አንዮ ተተክለ መድኃኒት መስቀል ሰላም ለትውልያ
ክብሮሙ ለቅዱሳን ሞገሶሙ ለጻድቃን መርሆሙ ለእውራን ዝንቱ ውእቱ መስቀል እንስሳ ገዳምኒ አዕዋፈ ሰማይኒ ያንቀአድው አምላክ መስተመይጥ ያጸግብ ነፍሰ ነዳያን ያከርምህ በበአ ለዘበእንቲአነ ውስተ ማኅፀና ለማርያም ተሰወር ወበደመናትኒ ሰማየ ዘከለልከ ወኩሉ ቀሊል በሃብየከ
ያከ ውስተ
ተፈጸመ ተስፋበ በማርያም ድንግል ቀራንዮ ተተክለ መድኃኒት መስቀል ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳዊል በሰላም ለቅዳሴክም ትኋነ ሰማይ ዝክሩነ በጸሎትክም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ነግህ ዘሰማያዊ በእንተ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወፋኑኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪክም ከመ ትከውነ ተማሰነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለተሴብሕዎ መላእክተ ሰማይ ሳሉ ለነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲ ካዲ ለሰብእሳይ አሐዱ ለቃል ኢየሱስ ዲበ በስጋው ነበልባል ሰነቀል መለክ ንስረ እሳት ዘራ ማህሌታይ ሚካኤል ማሪረ ዜማ ረዲዮት ይቤነሲማ ለማይበር ኢቀቆፍስማ መራደነቺር አቅምኑሃ ወጀድማ ሱራ
ይታን ወደ ምስዋዕ እምቅዱሳን አዮ ምለይተዱ ሐዋርያት አርያም መኃልየ ወዶድባሬ ስብሐት ሮመ ይደብት ወህናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋስ ቀነ መንግሥቱ ለቃል ወደሰት ግብሩ ሚካኤል ለተላፊኖስ ባላልቦ ዘይማሰረ በልማደ ምሕረት ወሳይ እንበለ በለባሊካ እትከ ማርያም ድንግል ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕታት ለተጸጋ ማርያም ወልዳነባ ነዌትን ዝክረ ወድሶታ ለመንፈሳዊ ትርድ ዘመን ኣለሁ በቆሬ ወያነ ወላይ አይሰንሽ እግዝእትየ ማርያም ይከብር ምስቢት እምጽርሐ አርያም ዘላይሉ ወእምኪሩቤል ትርብእተ እሳተ አውራ ሐምስተ ዕለተ እንተ አስዮ ለእግዚአብሔራት በእንተ ኩሉ ተገብረ ሌተ ማርያም ደረበቷ ልሳኑ ዘለች ቤት ሰላም ለአፉኪ አፈ በረከት ትሩፍ ወአንቀጸ ቅዱስ መጽሐፍ ማርያም በኪዳነ ሲወድኩ ፊታ በቅድመ ወድቂ አመስር ወልሳን ይትመተር ወይታተማ ለዝክረ ስምዕ ዘመንክር ጣዕሙ ለወልድኪ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘምቀዲሙ እናይ ዘፈጠረ ፈቂራሙ እግዚአብሔር ይባረክ ስሙ ያቺ ሰናይተ ዘፈጠረ ለቤዛ
ለዝክረ ዘ
ሳሊለነ ማርያም ሀበ ወልድኪ ከመ ዝንምለነ ዝናመ ምሕረት እምነቃ ሕይወት ዘአጸርው ሰቃልያን በጎልጎታ መካን ሰትዮ
ስቴ ህዝበ ክርስቲያን ስቴ ዘበአማን
ሕዝበ ክርስቲያን ሰናይ ዘፈጠረ እግዚአብሔር የተባረክ ወይታልኩ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክንዱን ንነሰ አምን ወእላ አመነ በኃይለ መስቀሉ እንድህን ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለ ለመዱ ስብሐተ መድኃኔ ዓለም ወከታረፉ ንስቲተ አነ በሞተ ከመ ትቅትል ሞት ዘሰተይከ ከርቤ አነ
ከርቤ
መላእክተ ሰማይ ስብሐት
ተብጻ ተወከፍ ጸሎተነ ውስተ ንዋየ ሰማይ ወስእለተ ከመ መዓዛ ሰናይ ተወከፍ ጸሎተነ ውስተ ንዋየ ሰማይ ጸሎተ
ውስተ ከመ መዓዛ ሰናይ ተወ ቀስ ሎሆተ ከመ ከዘ ሎተ ውስተ ሰማይ መዓዛ
ከጸሎተነ ጸሎተነ ውስተ ንዋየ ሰማይ ጸሎተነ ጸሎተነ ውስተ ንዋየ ሰማይ ወስእለተነ ከመ መዓዛ ሰናይ መድኃኔዓለም ወስእለተነ ከመ መዓዛ ሰናይ መድኃኔዓለም ወስእለተነ ከመ መዓዛ ሰናይ ከጸሎተነ ጸሎተነ ውስተ ንዋየ ከመ
ሰናይ መድኃኔዓለም ወስእለተነ ከመ ሰናይ መድኃኔዓለም ኖሃ
ልብሰ ናየ
አዛሰ ናይ መድኃኒያን ወስለትነ ከመ አዛሰ ናይ ልድሃንያን ወቀጸሎተነ ውስተ ኖሃ ሰማይ ወቀጸሎተነ ውስተ ኖሃ ሰማይ ውስተ ኖሃ ሰማይ ውስተ ኖሃ ሰማይ መድኃኒዓለም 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 ተወከፍ ጸሎተነ ውስታተነ ውስተ ኖሃ ሰማይ ተወከፍ ጸሎተነ ወስእለተነ ውስተ ኖሃ ሰማይ ውስተ ኖሃ ሰማይ ውስተ ኖሃ ሰማይ መድኃኒዓለም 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 ተወከፍ ጸሎተነ ወስእለተነ ውስተ ኖሃ ሰማይ ተወከፍ ጸሎተነ ወስእለተነ ውስተ ኖሃ ሰማይ ውስተ ኖሃ ሰማይ ውስተ ኖሃ ሰማይ መድኃኒዓለም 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 ዘሰተይከ በእንቲአነ ከልቤ ወሐሞተ በሞተ ዚአከ ከመ ትሞት ሰላም ለስርተ ርእስከ ለተወክፎ ስቃይ ዘአጽነን ወለርእስከ ሰላም ከመ ይቤዛችያነ መድኃኒዓለም ክርስቶስ በጊዜ ኮንከ ሕፃን ተርሃ ወደንገጸ በከየ ወሐዘን ከሲዛሳታ ሔዋንምነ ለገጽ ዘይቀትል በድንጋይ በካነ ጥቅሌ እልወ ወአማጼ ኃጢአት ገሳጼ አደነ እስመ ልሳኑ በሊ ወስሁ ለማሴ ሰላም ለአእይንትከ ወለእዝንከ
ሰማይ እንዘላለ ዲሩብ ትነብር ወጀርሰ ጨላያ ዘትርኢ መድኃኔ ዓለም ክርስቶስ ነፍሰ ዚአያቲ አኮኑ እግዚአብሔር ዋይ ሳይረ ወባይረ ታዊ ሰላም ለመላቲከ ለተወክፎ ስቃይ ዛጽንን ወለአይናፊከ ሰላም ዚያስተፈሳህል መድኃኔ ዓለም ዘቆምከ በአውደ ያፋሙሃና ቤተወኒ መስቀልከ በከመ ሰማይ ዜና ምእንተ ይበድዋከ ዘዚአየ ሙስና ሰላም ለከናፍሪክ ወለአፉከ ዘጥእመ ከዘጥእመ ከመ ወይን ከራሚ መረረ ሐሞት ፍጹመ መድኃኔ ዓለም ክርስቶስ እንተ ትገብር መድብመ ተማይጸንኩ በኪዳንከ ኢታስማኒ መርገመ አመ በዳህሪት ዕለት መጽእ ዳግመ ሰላም ለአስናኒከ ወለልሳንከ ዘሰበከ ግዛነ ዓለም ቀዳሚ አመዲ በመስቀል ቆም መድኃኔ ዓለም ክርስቶስ ዘኢየሱስ ቃልከ ለነፍስየ መላከሞ እግዚኦ እግዚኦ ኢትምትገጸ ለነፍስየ መላከ አመ ያቀውማ ቅድሜከ እግዚኦ እግዚኦ
Yes.
Amen.
Ge
መስቀሉ ወሪዶ ውስተ ሲኦል ሙቁሃነ ፈታ ሰበከ ሎሙ ግእዛን እመ መስቀሉ
በነፍስየ መላከሞት አመያቀው ማከክ እግዚኦ እግዚኦ ኢትሚትቀጸከ ሰላም ለቃልክ በዲበ መስቀል ዘከልሃ ወለእስትንፋስክቱም ጊዜ ሰቀሉ ከአሚሃ መድኃኔ ዓለም ስረይ ኃጢአቴ ብዙሃ ወኢታማሰ እምድኅረ በላይኩ ስጋከ ንጹሕ ሰላም ለጉርኤከ ክቡር ወልዑል
ወለክሳድከ አይሁድ ዘሰሃብዎ በሃብ መድኃኔ ዓለም ክርስቶስ በቀራንዮ ስቅሉን በለኒ ማርኮጀ በእንተ ማርያም ድንግል እስመ ኄር አልቦ እንበሌከ ቃል ሰላም ለመታቅልቲከ ለጾራ መስቀል ወለዘባንከ ክቡር በዘባነ ችሩብ ዘተለ መድኃኔ ዓለም ክርስቶስ ዘይተአምር በጨለ ተማይጸንኩ በጻድቃኒ እስመ ወሀብኩሙ ቃለ ዘጸውአ ስመክሙ እምሕር ብሂለ ሰላም ለእንግዳከ ሐፃውንተ መስቀል ዘሃቀፈ ወለጽንከ ሰላም ከመይቤዞ አይላፈ መድኃኔ ዓለም ሀበኒ ለስምና መራፈ ነፍስየ ለይሳረሩ በአራተ ቤታ ለሲኦል ይኩንኡ መንጸፈ ሰላም ለአዳዊከ በውሂዘ ደም ጥሙቅ ወለመዝራትከ ዘይቀትል ጋኒነ ቀትር ወድድ መድኃኔ ዓለም ክርስቶስ ፈጻሜ ስምረት ወፃይ ተቆልቁለ እንደመጀቦ ጨመብረቅ ዜና ተሰማ ባረብ ሰላም ለኩርናእጀ ወለመዝጀ ማድም አመዲበ መስቀል ተሰፋ መንገለ ይምኖጽን መድኃኔ ዓለም ክርስቶስ መድኃኔ ዓለም መታብአኒ መንገለ ገነት የዶም ሀባልቦ ደዌ ዋልቦ ሕማም ሰላም ለእራህክ ዘተወከፈ ስቃያ ወላጻቤ ካስር ዓለማተ ኩሉ ከኔ ሔዋን እምነ ከመታሰስሪ ዴዳያ አኖ ክርስቶስ ለነፍሳት ንስራያ ዋንተኑ መድኃኔዓለም ለዓለም ፀሐያ ሰላም ልእብ ለአጽፋረ እዴከ ቅዱሳት ዘበላዕሌሆን ተጽፋ ትእዛዛት ኦሪት ቃላት መድኃኔ ዓለም ክርስቶስ ከመህኒ ወቦ ይብልዋ ለነፍስየ በከመ ይቤ ዳዊት እንዘ ስለከ አምላክየ በኩሉ ሰዓት ሰላም ለጎቦ ከንተ ያስየስል ትካዝ ወለከርስከ ዘኮነ ህዙናን ዓለም ናዛዝ መድኃኔ ዓለም ክርስቶስ ወላመረት ከመተከዜ ስምዓኒ ማየ እብለከ አምላክየ በኩሉ ጊዜ ሰላም ለልብከ እግዚአብሔር ናዝራዊ ነቢይ መንፈሳዊ መድኃኔ ዓለም ክርስቶስ ሕፃን ዋረጃዊ ከሰፉ ለነፍሳት ኦላዊ ከመገብረ አላዊ ሰላም እብለ ለኩልያቲ ከክልኤቱ መንገለ ለፌ ወለፌ ከመወርህ እግዚአብሔር አሐዱ እስመ አንተ ክርስቶስ ተነስተሃን ሕይወቱ እግዚኦ ይንትባበከ ሰላም ለህሊና ጸዳለ ምስራቅ ወምዕራብ አዲም ሰሜን ወስከ ደቡብ መድኃኔ ዓለም ክርስቶስ ዘትነብር በላለ ኪሩብ ዘወረደ መንገለ ምድር መንገለ ሰማይ ረሂም ከመ ትፈጽም ኩሎ ፈቃዶ ሰላም ለአማኡቲከ
ወለንዋየ ውስጥ ከቅዱስ ለሐጽቢሲ ቀዳሴ ሥጋ ወነፍስ መድኃኔ ዓለም አድኅነኒ አስናነ ዓለም ወባይስ እስመ ሄራቦ እንበሌ ክርስቶስ በሰማይ ወበምድር በባሕር ወበየብስ ሰላም ለእንብርትከ ግብረ መንፈስ ቅዱስ ዛተቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድኅነኒም ተመንድቦ ወአባኒ ጌታው ከመ ይገብር ከብካቦ እስመን በሌ ደባይት ዘአምር አልቦ ሰላም ለኀቤከ ኃይለ አርያም ዘቀነት ወላውቅ ያጽእከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔ ዓለም አንተ ዲዜ ፍኖት እስመ ፍኖተ ጽድቅ ለግሙራ ኢየአምር ምንተ ሰላም ለአብራኪከ ደመ ቅንዋት እለ ለብሱ ዘምስለ አጋር ክሌቱ ውስተ ብሔረ ሞት አመፈለሱ መድኃኔ ዓለም ክርስቶስ አንዜ ዘይሱ አንዜየ ታንሶሱ እስመ አነ አምላክ ሁሉ ለዓለም ሞገሱ ሰላም ለሰኮናከ ፈጻሜ ፍቅር ወሰላም ዘወረድ ከዳተ ለቤዝዎ ኩለ ዓለም መድኃኔ ዓለም ክርስቶስ ኃይለ አርያም አሃዙከ ይካም ወእማም በፀዊረ መስቀል ክቡር ከመርኩ ሰላም ለመድከ የድከ በጭዝራተ ሐጺን ልኩ እንበለ አበሳ ወዲያጃይ ጀባሬ መላእክት ወሰብ መሐረን ይድሊተ እግዚአብሔር ጊዜ መጻትከ በሪዘትከ ስማልቦት ዘከማየ በቅድሜ ከባት ሰላም ለአጻብዒክ እለ ጻመ ወወሃፍ ወላጽፋረ እግርከ ሰላም በፍናይ ባን ዘይታቅፉ መድኃኔ ዓለም ክርስቶስ ዘይትረከብ ምዕራፉ ለዳዊት በክቡርከ መጽሐፉ ዘጻመወ በዓለም የሃዩ ለዝልፉ ሰላም ለቆምከ ዘአቀምዎ በአውድ ተጋቢኦሙ ደርገ በቀራንዮ አይሁ መድኃኔ ዓለም ክርስቶስ ይታበኒ ለባሕር እንዘ ስብሐነ በልሳነ ሥጋ ክቡር እስመ ሀልዎ ዘከማኪ በቃይ ዘመን ሰላም ለመልክክ ዘተጠምቀ በደሙ ለጻድቃን አኮ ለቤዛ ኃጥአን ዳይ መድኃኔ ዓለም ሀቤከ እደይስ ለለደ ሰሙን ሰማይኩ ይሩተከ በከመ ቀድሙ በላይ ለመስቀል አባ ስረይ ሎሙ ሰላም ለጸአተ ነፍስከ አመዲ በመስቀል ቆመ ወለበነ ሥጋ ከሙኡዝ እንተ ያጠይ ህሙመ መድኃኔ ዓለም ክርስቶስ ከመ ትቤዝ ዘላለመ አንያንዝ ፀሐይ ይፍጠር ወወርኅኒ ተመስል ለገንዝተ ሥጋከ ዘመዓዛሁ ጽጌረዳ ለመቃብሪከ ዘኮነ ለኢየሩሳሌም በአውዳ መድኃኔ ዓለም ክርስቶስ ከናታን ዘይሁዳ ሞትከ ወተቀበርከ በመቃብረ አዲስ እንግዳ ተቀብሩ ለሔዋን ውሉዳ ሰላም ለትንሣኤከ
ትንሣኤ ጻድቃን ዘቸሰተ አጨብተ መቃብር አይላፍ እንበለ ይስምዑ ድብተ መድኃኔ ዓለም ክርስቶስ ዛተሰልቀተ ትቤሎሙ ለላይከ አርቆሃት ርግተ ሰላም ለትንሣኤክ ከመዘንቃህም ነዋም መንከራትዩ ዘኮኑን በለመስፈርት ዋ መድኃኔ ዓለም ክርስቶስ ዘጭቀብ አዳም አድንርዘየ ምርጸላኤ ርድቦ እንዘስለከ አነ ገብር ገድድቦ ሰላም ለእርገትከ በዘማነ መብረቅ ወነጎድጓድ ከመትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ መንግሥትከ ዋህድ ሎደለለየለቱ ሰማያውያን ነገር መንግሥቱ ዘላለም ወምኩናኑኒ ለትውልደ ትውልድ ሰላም ለእርገትክ ዘፈጸመ ቃሎ ወለምጽአትከ ከዋላ ተያስተጋብኩ እምሃባቡ ክርስቶስ በመንበረ ስብሐት ዘሃሎ አውረድ ከመንፈስ ቅዱስ በአምሳለ ነፋስ ሱዳነት ያዊ ወያሊ ሃይሎ አልቦ እምሰብ ከማ አበሳ ኃጢአት ገባሪ ዋልቦ ዘከማከ እግዚአብሔር ማሪ መድኃኔ ዓለም ክርስቶስ ዓለማት ሁሉ ፈጣሪ ደመጎቦከ ኃጢአት ያስስ አመለኮንኖ አልመት በደመገ ሀቲ አት አስስኒ አመለከ እንኖ ዓለመ
ክርስቶስ ዓለማተ
ክርስቶስ ዓለማተ ኩሉ
ክርስቶስ ኩሉ ኩሉ
መኖ ከማከ መሃሪ ሀረገ ነፍስ መታሪ ወልሳነ ኩሉ አሳሪ ክረምተ ወሃጋየ ዘታስተባሪ በስጋከ ወደምከ ኃጣውኢነ አስተስሪ መኖ ኩሉ አሳ
ዘታ አስተባሪ ክረምተ
ያስፈስ አመለኮንኖ ዓለመ ትመስል ዳሪ አቅርወት ረስባ አዛቲከ በሕማም ወበጻረ በብካዮ በጋር መድኃኔ ዓለም ክርስቶስ ያጠማት ወምር አስተሃሮ ሲሳየየ በገዳ ወደ እንዘስለከ በልሳን ገብርከ እሱ ነጀረ ሰጮጫው ጽሕፍ ለጀ መድኃኔ ዓለም ክርስቶስ ባለ ጲላጦስ ጮምጀ በእንቲአነ ከመስተባለ ምኮንከ በእንዚአነ እንዘ አምላክ ዘደቦጀ ሊቀ ካህናት ከመሰራቄ ወፈያት ወለደ ራሄል ወለያ አሰሩ ከበድህሪ መድኃኔ ዓለም ክርስቶስ ዘተውህብት ለሞት በእንቲአነ ረገዙከ በውቂያት ለንጹሕ ሥጋከ ከደኖ መሬት ኦ ክርስቶስ ዘአቀሞ ከቅድመ ገጽ ጥቡአነ ልባሃራ እንበለ ሕፀት እግዚአብሔር ዘሲና ወእግዚአብሔር ዘጅስ በእንቲአነ ተቀሉከ ወበደዩከ ውስተ ዝርህኖት ማይሰንኮ በሳተ ነፍስክ
በጊዜ ተሳቱ ሰዓት አማስተዮ ከቢአ ዘምስላሞ እግዚአ ኃያላን ክርስቶስ ወእግዚአ ኩሉ ፍጥረት አለቅለቀት ምድር ወተከስቱ መቃብራት እንዘ መልአከ ሲኦል ፈርሃ ወደንድየ ጸምዖን ተዘከረነ እግዚኦ በመስቀል ከመድህን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ ቀበኒ ከመንታይ ነብሲሆሙ ወለብሲሆን ናዝዘኒ እግዚኦ ውዳሴ ኦ ዛጽሩከ ሕማመ ዚአነዮም በተቀንዎ እድ ወእግር በቀራንዮ ገዳም ወልደ ባሕርዩ ለመድኃኔ ዓለም እምህማመ ሥጋ ጽኑ ሞት ዳግም ምንተ ይዜኑ ዜና ሞትከ ዘነጸረ በአይኑ በዘሰማ በእዝኑ ዓለም ክርስቶስ በልሳኑ ባርኮ ወቀድሶ በመልከ ጼዴቅ ካህኑ ወበላእሁ መንፈሰ ከፈኑ ስምክ ወዘገብረ ተስካርክ በዕለተ ፍዳ እይኩን በከም መድኃኔ ዓለም ክርስቶስ ዘማለም ነበርከ አግነሲ በዘተሞቅሁ እሞድያ ደፈታይደ ወሞትከ ሙታን አንሳይደ አይከ ለውጡ ምግባር ገብርክ ዘርቶ ሃይማኖቱ ምስለ ቅዱሳን ይኩን ማህደረ ቤቱ መድኃኔ ዓለም ክርስቶስ አድነን የሞተ ከንቱን ሁሉ ከንቱን ከንቱ ንብረቱ ሁሉ ኃላፊ ውእቱ ስብሐት ለከ ኢየሱስ በአፈቅ ሁሉ ቅዱስ ስብሐት ለከ ኢየሱስ ሎር ቃል ስብሐት ለከ ኢየሱስ ቅዳሴ ሥጋው ነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ማህሌትና መዝሙርና ዕጣንና ጸሎትና ኩሉ ኣምላኽና ተቐበለልና እንጾሞ ዘለና ጾም ድማ ስኻ ትሪኦ ስኻ ትቕበሎ ጾምን ጸሎትን ግበረልና ቅዱስ እግዚአብሔር ኣምላኽና እቲ ኩሉ ስለና ኢሉ ዝበፅሓካ እናዘከርና ኣብ ቤትካ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታ ዘከርካዮ ንዓና ድማ ኣብ ዳግማይ ምጻትካ ዘክረና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ጸበቐልና ከም ምሕረትካ እምበር ከም በደልና ይትኺደና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሓን ዝበደሉና በደሎም ከም ዝሓደግናሎም በደልና ንእሳና ደገና ኣብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘለኣለም ናትካ እዩ እምአሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ህልና ከድንግል ኢኺ ብስጋኹን ድንግል ኣደ እግዚኣብሔር ጽባኣት ጐይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እሲ ብጸዳጅ ወልድ ዋህድ መዓልተ ወሌሊተ ንፊኑ አድወቴተ በእንተ ፍቅረ
ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያት ከመ ደብር ተትተ ወተአድሰ ቅንዋተ መስቀል ወጽብዓተ በአንጻረ መስቀል ቀዊሞ ዮሐንስ በድከየ እንዘይብል ወይልየ አማ ውተጀርሶ ከመ ነደ እሳት ውእየ ቀነውን ይቤ ደውየ ወእጀርየ ወለድኩት ኩሎ አጽምዝየ ከመ ሰራዲወ እፈያት ጸፍኦኒ መልታይተየ ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ይርአዩ ዕርቃኖን ለዘአልበሶሙ ብርሃነ እምድብረ ድንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በሃጥለ ሲና ሰቀል ወዲበ ዕፅ በምድረ ቀያፋ ዋና አርባዓ መዓልተ ወአርባዓ ሌሊተ ለዘአውረደሎሙ ህብስተ ኄንተ ሰናይ ፈደይዎ እድሺተ ጣኔዎስ ደብረ ላዕለ ዕብራዊ ሐሳረ ባቱ ድብርናቶ ኢተዘከረ ዕብራዊ ርዱም ዲበ ፈጣሪሁ ተአየረ ማይበራነ አይሁድ ተመድበሉ ለሰንቂ ለአምላክ ተማሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ጀሊላት ኩሎን አዋልድሃ ለጽዮን አስሮጨዋሁ ለመድህን ከመ ኦፈ መንጢጥ እንዘ ይሴጽራ ገጾን ከመ አንበሳ ተንሣእከ እምክቡድ ሕማም ንዋምከ ከመ ደብር ተትትረ ይታፈሩ ወይሕሰሩ ኩሎሙ ጸላትከ ስብሐት ለከ ሰዲድ ለአቡከ እበይን ለመንፈስከ ወምህረት ፈኑ ለሕዝብከ ለዓለመ ዓለም። ጸሎታ ለማርያም ወስለታ
ለማርያም ወስለታ ጸሎታ ለማርያም ወስለታ መሃረነ እግዚኦ መሃረነ መሃረነ እግዚኦ አምላኬነ ጽኑሐ ሰማየ ተወንሸፍ ጸሎተነ መሃረነ እግዚኦ ወተሰሃለነ ጌታናን አምላኽናን መድሓናን ኢየሱስ ክርስቶስ ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም ይቕረ በለልና ጸሎትና መዝሙርና ማህሌትና ዕጣንና ኩሉ ድማ ተቐበለልና መዓዘ ቁርር ምሕረት ዘውርድ ኣብ ዓለም ኩሉ ድማ ሰላምካ ዘምፅእ ግበረልና ብሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ምታ ብሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣብሳና እንደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልናኸ ደንገል ኢኺ ብስጋኸ እውን ደንገል ኢኻ ደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስት ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ርዕሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከል ምድር አንተ አጽናዕካ ለባሕር በኃይልከ እግዚአብሔር ርዕሰ ንጉሥ ውእቱ እምቅድመ ዓለም ወገብረ መድኃኒተ በማእከል ምድር አንተ አጽናዕካ ለባሕር በኃይልከ እግዚአብሔር ርዕሰ በማእከለ ምድር አንተ አጽናዕካ ለባሕር በኃይልከ እግዚአብሔር ርዕሰ ንጉሥ ውእቱ
እምቅድመ ዓለም ወገብረ መድኃኒተ በማእከለ ምድር አንተ አትናኢካ ለባሕር በኃይልከ አጽናኢካ ለባሕር በኃይልከ እግዚአብሔር አጽናኢካ በኃይልከ ሃሌሉያ ቆሞ ወአጽምዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ጊዜ ኩሉ ግዜ መሓረና ኩሉ ግዜ ድማ ቅረበለልና ከም ቃል ካንብረና ሰማያት ትነብር ኣቦና ስምካ ይቀድስ
الله فارك عم تعب سماي قم لما مدري يكون نقلت مقبنا لما هبنا نحنا نتبدلنا بدلكم تحللنا بدلنا نمسنا دخلنا أبوال احنا ننبر أفتنا يتدونا من قشتنا هايلين كبرن نزل عالمنا تقايم أمين أوكزت يا مريم بنا قدوس جبريل ملا سلام تا سلام لك بسقا خون دنقلقي على جابير صباوت بيتا سراوي سلام لك لهم نسقي كابا نستبرختيغي فركر سخون برخيو أوم لتسقا جابير مساخيو أو في السيتي داس بالكي حتيات ناصر يلنا نفت ودخي إيسوس كرسوس من تانا محرات لمن لنا أمين نوا وانجيل منجل قشتو وصدقو زعوي فيني أو فيكوكو هي دياكو መንግሥተ ሰማያት ቀሪባ ላሞ እመኑ ተነሱ። ቃል ዘግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ዮሐንስ ምዕራፍ 12 ካብ ፍቕዲ 23 ክሳብ 34 ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በፂሓ እያ ፍረ ስርናይ ናብ ምድሪ እንተዘይወደቐን እንተዘይሞተን በይና እያ ትነብር እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ ይብለኩም ኣለኹ ንህይወቱ ዝፈትዋ ከጥፋ እዩ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክህልዎ እዩ ዘገልግለኒ እንተሎ ንዓይ ይስዓበኒ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ ዘገልግለኒ እንተሎ ንዑ እውን ኣቦይ ከኽብሮ እዩ ሕጅስ ነብሰይ ጉያ ኣላ እንታይ እሞ ክብል እየ ኣቦ ካብዛ ሰዓት እዚኣ ኣድሕነኒ ግና ኸመንተ እዚ ናብዛ ሰዓት እዚኣ መጻኩ ኣቦ ንስምካ ኣኽብሮ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ክኽብሮ እየ ዝብል ድምፂ መጸ ሽዑ ቶም ደው ኢሎም ዘለዉ ህዝቢ እዚ ሰሚዖም ነጉዲ እዩ በሉ ገሊኦም መልኣኽ እባ ደኣ ተዛረቦ በሉ ኢየሱስ መሊሱ በሎም እዚ ድምፂ እዚ ምእንታኻትኩም እዩ ዝመፀ እምበር ምእንታይ ኣይኮነን ፍርዲ እዛ ዓለም እዚኣ ሕጂ በፂሐ ገዛኢ እዛ ዓለም እዚኣ ሕጂ ንወፃኢ ክድርበ እዩ ኣነ እውን ካብ ምድሪ ልዕል ምስ በልኩ ንኹሉ ናባይ ክስሕቦ እየ ብኸመይ ዝመሰለ ኣማውታ ከም ዝመውት ከመልክተሎም እዩ እዚ ዝበለ ስለዚ እቶም ህዝቢ ንሕናስ ክርስቶስ ንዘለኣለም ከም ዝነብር ደኣ ካብ ሕጊ ሰማዕና ንስኻ ግና ከመይ ኢልካ ኢኻ ወዲ ሰብ ልዕል ክብል ይግብኦ እዩ ትብል ዘለኻ ወዲ ሰብ እቲ ወዲ ሰብ እትኸ እንታዋይ እዩ ኢሎም መለሱሉ ብወዲ ዝኣምን ናይ ዘላለም ህይወት ኣለዎ ንኣምን ቃለ ቅዱስ ወንጌል ነአኩቶ ለእግዚአብሔር ለዘአውፅአነ እምጽልመት ውስተ ብርሃን ለዘወሃበነ ቡሩከ ዝናመ ለስሲተ ዚአነ ከመ ያጽግበነ ወያስተፍየስህ ልበነ ለዘብእንቲአነ ተሰቅለ መድኃኒነ በኃይለ መስቀሉ ለክርስቶስ ለኩሉ ኃይለ እኩይ ንመውኦ በጥምቀተ ማይ ዳግመ
ወለደነ ለቅድስት ቤተ ክርስቲያን ናኩቶ ለአምላክ ለዘአውፃነ ጽልመት ውስተ ብርሃን ለዘዋበነ ብሩከ ዝናመ ለሲሲሚ ተዚአነ ከመ ያጽግበነ ወያስተብየስልነ ለዘብእንቲአነ ተጽእለ መድኃኒነ በኃይለ መስቀሉ ለክርስቶስ ለኩሉ ኃይለ እኩይ እንመዎ በጥምቀተ ማይ ዳግመ ወለደነ ለቅድስት ቤተ ክርስቲያን ሃሌሉያ መሃር ህዝበከ መሃር ህዝበከ በውእቱ ወልድከ ፍቁር በውእቱ ወልድከ ፍቁርከ አውርድ ለነ ዝናም አውርድ ለነ ዝናመ ቃለ ትእዛዝከ ቃለ ትእዛዝከ ዘኪረከ ዘኪረከ ኪዳነ አብርሃም ፍቁር ኪዳነ አብርሃም ፍቁርከ ሃሌሉያ መሃር ህዝበከ በውእቱ ወልድከ ፍቁር አውርድ ለነ ዝናመ ቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ አውርድ ለነ አውርድ ለነ ቃለ ትእዛዝ
ኪዳነ አብርሃም ፍቁር ኪዳነ አብርሃም ፍቁር አውርለነ ዝናመ በቃለ ተዘኪረከ ኪዳነ አብርሃም ፍቁር ኪዳነ አብርሃም ፍቁር ኪዳነ አብርሃም ፍቁር ተዘኪረከ ኪዳነ አብርሃም ፍቁር ተዘኪረከ ኪዳነ አብርሃም ፍቁር ተዘኪረከ ተዘኪረከ
ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ ተዘኪረከ በአህብሮ ኪዳነ አብርሃም ፍቁርከ ኪዳነ አብርሃም ኪዳነ አብርሃም ፍቁርከ ኪዳነ አብርሃም ኪዳነ አብርሃም ፍቁርከ ኪዳነ አብርሃም ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ
አብርሃም ፍቁር ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ፍቁር ኪዳነ አብርሃም ፍቁርከ ኪዳነ አብርሃም ፍቁር ተዘኪረከ ተዘኪረከ ኪዳነ አብርሃም ፍቁርከ ኪዳነ አብርሃም ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ተዘኪረከ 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 ኪዳነ አብርሃም ፍቁርከ ኪዳነ አብርሃም ፍቁርከ ኪዳነ አብርሃም
ፍቁርከ ኪዳነ አብርሃም አውርድልን ዝናብህ ቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ መሃር ሕዝበከ አውርደን ዝናብ በቃለ ትእዛዝከ ተዘኪረከ ኪዳነ አብርሃም ፍቁርከ ነአኩቶ ለአምላክነ ለዛውፅአነ እምጽልመት ውስተ ብርሃን ለዘወሃበነ ቡሩከ ዝናመ ለሲሴ ዚአነ ከመ ያጥግበነ ወያስተፍየስበነ ለዘለያነ ተሰቅለ መድኃኒነ በኃይለ መስቀሎ ለክርስቶስ ለኩሉ ኃይለ እኮይ ንመዎ በጥምቀተ ማይ ዳግመ ወለደነ ለቅድስት ቤተ ክርስቲያን ሃሌሉያ ይእቲ
ማርያም ወእሞ ለእግዚእነ ሳሊ እግዚአነ ደመና ብሩህ ዘከለላ መልአክ በሰላም የላ ፍስሕት ቡርክት አንቲ እማንስ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያኑ ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ
ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት በተንሥአ እሙታን ሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ጎይታ ንዓኻ ኩሉ ዝፈጠርካ ዘይትረአ ኣምላኽ ብኩሉ እንትናና ነምልኸካ ኣለና። ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዘዕርብ ናይ ብዕጡ ቃሊኻ ንስኻ ብዘይቋር ምስጋናን በዓሉቕ ሰራዊት መላእክትን ትምስገን ኢኻ። ብኢ ዘይተፈጠርካ ሕቡኣ ዝፈጠርካ ንጹሕን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና በረትካ ነመስግነካ ኣሎና። አምላክ ብርሃን ሕይወት ዝፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮ ነፍሲ ዝፈጠረ መዝገብቱ ብረዳ መንፈስ ቅዱስ ማብ ዘብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን እትቕበል ኦ ወልድ ዋሕድ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ነዞም ንጽዋዕካ ንዓና ኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘየባላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ኸመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። እቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ኣብርሃካልና። ካብ ማዕሙቕ ጸልማት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና። ካብ ባርነት ሓር ኣውጻኻና ናብ መስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና። ብወንጌል መራሕካና ብነቢያት ናዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኸና ኣምላኽና ክንውድስ ብዘይቋርጽ ኩሉ ሰዓት ኸነመስግን ብርሃን ሃበና። እዚ እውን ንዓኻ ይውድስ ኣለዉ።
እግዚኦ ምስ ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስቲ ናይ ዘለኣለም መንግስትኻ ዝምስጋና ዝንሳልሳይ ግዜ ካብ ኣፍና ነቕርብ ኣሎና ኩሉ ፍጥረት ድማ ብመርዓድ መንፈስ ፍርሃትን የመስግነካ ኣሎ ኩሉ ነብሲ ዝፈርሖ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዝህዳእካ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ መድሓን ዘለዎ ጸግዕ እውን መጉየዪ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ጸጋኻ ትሐዊ ነቶም ኣብ ጽንዕ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺዩን ዝናዝዞም ነቶም ጻመው ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓልት ካባና ዝመልስን ዘርሕቕ ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስ ነመስግንና ኣለና ማሕደረ ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ጎይታ ንኹሉ ንንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ ጎይታናን ኣምላኽናን ብሩኽ መንግስቲ ናትካ እሞ ካብ ቅድሚ ዓለም ምስጋና ናብን ወልድን መንፈስ ቅዱስን ይግባእ ሎምን ኩሉ ሰዕን ንውልድ ወለዶን ዘይውዳእ ንዘለዓለም ለዓለም ወላ ለዓለም ወላ ለመዓለም እያልቅ ለዓለም ዓለም አሜን ጸጋ ዘእግዚአብሔር ያሃሉ ምስለ ኩልከ ለአምላክ ህሊና ልብከ በሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኾነ ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ፀገኻና ነቶም በኣኻ እናምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንውድስና ንዓኻ ንባርኽና ኣለና በኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና
ጎይታ ኢየሱስ ክርስቶስ ለመናና ስምዓና ንኣባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽኢ ብሕማም ተታሕዚ ምሕወይ ንጸማማት ወብስኾንካዮም ንሞት ዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሉ ቅዱሳኑ ዘብሪ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብ ዘልያ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮንካ ድማ ዓረግካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካ አንጽእ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጨጉዕ ኾነና ስመለከ እግዚኦ ኣምላክነ መንግስት ቡሩክ ጸጋሁ ለእግዚአብሔር ያሃሎ ምስሌከሙ ምስለ መንፈስከ አእኩትዎ ለአምላክ መድሓን ነብስናን ዝኾንካን ዘይትልወጥናኻ ንኣመስ ንዓኻ መሰረት ጥበባትን ዓቀብ ኣልባብና ንሓይኒ ልቦናና ዘብርሃካልና ጸልማት ሕልናና ርሒካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፍየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእ ኸዓ ሓደስካዮ ብትእዛዛትካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብጻሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑቲ ሓጢኣት ሓራ ዘውፅኣና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና እግዚኦ
ሃቢወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓሊ ንጉፍዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንጻሕን መደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማት ዝኣልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራህ ዝህብ ጎይታ ክዕረፍና ኩሉ ሰዓት ንኣኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና። ብኣኻን ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲአከ ወበእንተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወእዝ ለዓለመ ዓለም ስብሃት ለአብ ለዘአንቀሐነ እምክቡድ ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህላ አምላክ ረበለልና ማህሌትና መዝሙርና ዕጣንና ጸሎትና ጾምና መስዋዕትና ሁሉ ድማ ተቐበለልና ተቐቢልካ ድማ ገጽካ መርአይ ይግበረልና ከምዚ በዚ ዕለት እዚ ነቲ ኣብ የማንካ ተሰቕለ ሽፍታ ዝዘከርካዮ ንዓና ድማ ብዳግማይ ምጽአትካ ተዘከረና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩሉ ናጸብቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ናይ ዕለትና ጌራና ንሕና ንበደልና በደሎም ከም ዝሓደግና ኣሎ በደልና ንዓውሳና እንደገልና ካብ ኩሉ ክፉ ኣድሕነና ፈተና ኣይተእታና መንግሥትን ሓይልን ክብርን ዘለዓለም ናትካ እየ ማርያም ብናይ ቅዱስ ገብርኤል መልአክ ሰላምታ ኣለኹ ካብ ኣንስቲ ብራእቴኺ ተኸርዝኹ ብሩኽ እዩ ኦ ለጸጋ እግዚአብሔር ኦ ፍጽምቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ተሳሃልከ እግዚኦ ምድረከ ሃሌሉያ ሳሂል ወርትዕ ተራከባ ጽድቅ ወሰላም ተሳማ ከመያሬድ ብለስባቴሆ ያርሆ ክረምተ ይገብር ምህረተ ገባርየ ሳሂል ይፌኑ ሳሂሎ ተሳሃልከ እግዚኦ ምድረከ
ወርድ ተራከባ ጽድቅ ወሰላም በሰማይ ከመ ያሬድ ብእለ ስብሐቲሁ ያሬዎ ቅረምተ ይገብር ምህረተ ገባር የሳት ይፈኖ ሳህሎ አርየነ እግዚኦ ሳእለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሎ ማእከልክሙ ኣይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩሉና ይኹን። ማህሌትና መዝሙርና ኣምላኽና ተቐበለልና። ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ቃልካ ከምታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኣውዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ
ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጽ መስዋዕቲ ኣብ ዘቕርብሉን ዘዕርግሉን ጊዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስሬት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ኸይትወፅእ ኣብ ውሽጢ ቤተ ክርስቲያን ኮንካ ዳእ ነቲ ኻንጽም በሎ ነቲ ምእንታኻ ዝልምኖ ትርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ንስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንትኾንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅኣካ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይተኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ጊዜ ሕፂቱ ንመርዓዊኣ ማዕጾ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ጊዜ ኸብካብኡ ስጋ ክብላዕ ፍጽም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ጊዜ መርዓኡ ካብኡ ክበልዑን ከብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ጊዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስረት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓስካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርሳሖ እዚኣን ቤተ ክርስቲያነይ ካህንጻየ ናይ ስእላፍ ደገታት ከጥፍእ እዋን ከናውፅዋን ኣይኽእሉን እዮም። መፍትሒ መንግሥተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ። ሓጥን በደለኛም ዝኾንኩ ብኣይ በቓል ባሪኻውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናጻ ዝወፁን ይኹኑ። ኦ መሓሪ በዓል ብዙ ምሕረት መፍቀር ስከብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሖኦም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰቢኻ እሞ እግዚኣብሔር ኣምላኽና መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖም ብእንዓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰቢኻ እሞ ጐይታ ተፈታሕና ናጻ ዝወፃናን ግበረና ንኹሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ። ኦ ጐይታ ኣኢረፍ ነብሲ ኣቡነ እንጦንዮስ ኦ ጐይታ ንብፃን ጳጳሳትና በመቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ኦ ጐይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን አንስን ኣረግብትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽናዕዮም። ኦ ጐይታ ብቑናዕ ሃይማኖት ጸኒዖም ንዘመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ኣኢረፍ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈጺምና ከም እንርሕቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና። ስሙናዊ ምስ ኩሎም ቅዱሳንን ሰማዕታትን ኣብ መንግሥተ ሰማያት ኣብ መጽሓፈ ሕይወት ጸሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاق منفس قدس بأغاب سمايات وريدو نزم أسوات زتصل اللان زقدس اللان زعل زيا كندي تفرح يا ذا سعد زيا كندي تسمم يا سلام إزيا بيهر مساين مسكلكم من تقولوا بسمنا بفرحات قمون صليون عرفاتها وسب بنقبازيون منها قدس يتكرزيان هاليلويا እመዎ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወይተ መጻሕፍተ ቅዱሳተ ወይታገሰ እስከ ይፈጽም ጸሎተ ቅዳሴ ወይተመጠወም ቁርባን ሰደድም ቤተ ክርስቲያን እስማማሰነ ሕገ እግዚአብሔር ወሳቀረቁመ ሰማያዊ ስጋ ወመንፈስ ከመዝ መሃሮነ ሐዋርያት ባጵሊሶሙ ስገ ወረደም ሰማያ ወሃቢ ሕይወት ጎይታ ገጽካ ደለኹ ናጥጋ ገጽ ደለኹሞ ገጽካ ባይት ገጽካ ኦ ጎይታ ነዚ ቁርባን እዚ ንዓኻን ዘቕረቡን ምእንቶኦም ንዘምፁን ዘክር ንኩሎም ዓስቦም ሃቦም ብዝበለፀ ድማ በዛዕለ እዚኣ ነባኻን ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ጉድን ዝኾነ ናይ ባረትካ ዓሞኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትጋ ገጽ ደለኹሞ ገጽካ ባይቲ ምለስ ቆጢኻ ድማ ካብ ባርያ ኸይትፈለ ረዳእ ኹነኒ ኣይትግደፈኒ ኣምላኸይን መድሓኒየን ኢኻ እሞ ሸለል ኣይትበለኒ ኣውሎጀ ጭርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ፓልማሞጦን ኣላቲኖን ይኣምየን ክርስቶስ ኣምላኽና እዚ ህብስ እዚ ንሴጣ ሓጢኣት ዝብኻ ክኸውን ብሓቂ ብየማን ክዓተብ ብኢድካ እምባርኽ ብሓይልኻ ቀድስ መንፈስካ ጽንዕ እዚ ህብስ እዚ ንስሬት ሓጢኣት ህዝብኻ ይኹን አሜን። ካብ እግዚኣብሔር ኣብ ስሬት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ንናውሽጢ መርከብ ኣብርሃም ርእሲ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብዶረና ኢያቡሳዊት ኣብ ቤተ መቅደስካ ካብታ መበለት 2 ሳንቲም ከም ዝተቐበልካ ከምኡ ንቅዱስ ስምካ ዘቕረባ ንሓጥ ባርያኹ መባእን ቁርባንን ተቐበል በጂ ሓጢኣቱ ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ዓለም The Lord is my shepherd, I shall not be in want. He makes me lie down in green pastures. He leads me beside quiet waters. He restores my soul. He guides me in paths of righteousness for his name's sake. Even though I walk through the valley of the shadow of death, I will fear
Fear no evil, for you are with me. Your rod and your staff, they comfort me. You prepare a table before me in the presence of my enemies. You anoint my head with oil. My cup overflows. Surely goodness and love will follow me all the days of my life, and I will dwell in the house of the Lord forever. Hallelujah. ምስጋና ለአብ ወደ መንፈስ ቅዱስ ወመን ቅዱሳን ለዓለሙ አሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃናነ ገሊላ ምፀውዕኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቕረብ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእሰን ናይ ነገርን ህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን እና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን ኩልና መንጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኽሪ ክርስቶስ ካህናት ዝኾኑ መልከ ጸዲቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ንሕደገልና ዋድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን እዝትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕናኻ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣበይ ቀሲስ ብቅድስቲ ጸሎትካ ዘክረኒ እግዚአብሔር ንኽሕነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ኸተድሕነኒ ስመር ጎይታ ኸተድሕነኒ ስመር ጎይታ ኸተድሕነኒ ስመር ጎይታ ኸተድሕነኒ ስመር ሓንሳብ ኣብዘ ዘለናዮ ብፍርሃት እግዚኣብሔር ጸጢልና ንቁም አሃዱ ወልድ አሃዱ
መንፈስ ቅዱስ መንፈስ ቅዱስ ለእግዚአብሔር ይሄሉ ኩልክም አይዛል ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም አሜን ሃሌሉያ ለኩልከሙ አኩቶ ለገባር የሰናያ አትላ ኤልያነ
እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አብኡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢልናን እዩ ተማዕቕብናን ኣፅኒዕና ክሳዕዛ ሰዓት እዚኣውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ዋስታብቅ ከመይ መሃረነ እግዚአብሔር ወይስሐል ላዕሌነ በእንተ ዝንቱ ንስእለከ ወናሃስስ እምነሂሮ ተከ ኦ መፍቀርየ ሰብ ኦ መፍቀር ሰብ ስለዝን ልምነካ ኣሎና ካብ ምሕረትካ እውን ደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጎርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ እውን ኣርሕቕ ዝጠዕምን ዝሓይሽን ኣዝዘልና ተመንን ዕንቅርቤትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለምን ኩሉ ሰዓን ዘለኣለም ኣለም ተሳሃለን ለኩልክሙ ሰላማ በስከ ኦ ወከም በሓድሽ ኩሉ ንዝሓዘ እግዚኣብሔር ኣቦን ጎይታናን ኣምላኽና መድሓኒናን ኢየሱስ ክርስቶስ ልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስቲ ሰማያት ይቀበለሎም ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ጸልዮ
በውኡ መባ ከመ ሙላው ወተወከፍ መባኦን ላትለነኒ ተወከፍ መባነ ወቁርባነነ ለጸሎት ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ንጹህ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ ምእንቲ ድሕነት ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀነና ኣለና መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብ ዝህብስ ህዝን ናብ ዝፅዋዕ ዝን ገጽካ ርኢ ነዚ ህብስ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ዊና ንፀሃዮም ነዚ ህብስ እዚ ንፅጋኻ ኸውን ለውጦ ኣብዚ ፅዋዕ እዚ እንተኸይደ ኮይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ይራብኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣድያው ሴፍኒ ቀዲመሰን ግበሮም ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስም ረኺቦም እዮም ሎምን ኩሉ ሰዓን ንዘለኣለም ዓለም ተዛዛብዊና ሐዋርያ ያንብር ብእሲ ውስተ ልቡ ቂመ ወበቃለ ወቀናት ወፅላለ ቢጹ ወኢላይለ መኑሂ ሰግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይቲ መድሓኒት ዝኾነት መከራ መስቀልካ ካባና ማእሰር ሓጢኣት ዝበጣካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ክፍልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓድርክብሎም ሓጢኣቶም ክሕደገሎም እዩ ንዘይሓድርክብሎም ግን ሓጢኣቶም ኣይሕደገሎምን ዝበልካዮም ሕጂ እውን ኣብ ዛቕድስ ቤተ ክርስቲያን ኩሉ ግዜ ናይ ክህነት ስራሕ ዝሰርሑ ንጹሃን ኣገልገልትኻ ብዚ ዓለም እዚ ሓጢኣት ክተስርዩ ኩሉ ማእሰር ዓመፃውን ክፈትሑን ክኣስሩን ኦ ጎይታ ንስኻ ስልጣን ክነትካ ኢኻ ሕጂኻ ኦ መፍቀር ሰብ ካብ ምሕረትካን ልምን ደልና ኣለና ምንቲ ዘንባረትካ ሰብኡትና ርስና ቦታተይና ዴታተይና ኣሕዋተይና ሓተይ ምንታይ ምንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርሶም ኣድኖም ዘሎ ኩሎም ምእመናን ማእመንትን ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራእ ወይ ከዓ ፍልጠት ምስኣን ትብደልናካ ናይ ሰብትኻ ትፈልጥ ኢኻ እሞ ኦ ለዋህ መፍቀር ሰብ ጎይታ ኩሎ ፍጥረት ናይ ሓጢኣትና ስርየት ሃበና ባርኸና ናፃ ግበረን ኦ ለዋህ ጎይታና ኣምላኽና መድሓኒትናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም ኣሜን ኩሎም ኢማናን ምእማንትን ንዓይን ምስክን ዝኾንካ ኣገልጋሊ ኢኻ For the peaceful holy things we beseech that God may grant us peace through his mercy. Amen. Lord, have mercy upon us. For our faith we beseech that God may grant us to keep the faith and purity. Amen. Lord, have mercy upon us.
For our congregation, we beseech that God may keep us unto the end in the community of the Holy Spirit. Lord, have mercy upon us. For patience of soul, we beseech that God may vouchsafe us perfect patience in all our tribulation. Lord, have mercy upon us. For the holy prophets, we beseech that God may number us with them. Lord, have mercy upon us. For the ministering apostles, we beseech that God may grant us to be well-pleasing, even as they were well-pleasing, and apportion unto us a lot with them. Lord, have mercy upon us. For the holy martyrs, we beseech that God may grant us to perfect the same conversation. Lord, have mercy upon us. For our patriarch Abba Antonios and the blessed bishop Abba Macarios and Abba Sinora, we beseech that God grant them length of days to be over us, that with understanding they may rightly speak the word of faith and purity without spot, for that they are defenders of the church. Lord, have mercy upon us. For the priests, we beseech that God may never take from them the spirit of priesthood, and may give them the grace of zeal and fear of him until the end and accept their labor. Lord, have mercy upon us. For the deacons, we beseech that God may grant them to run a perfect course, and saw them not unto him in holiness, and remember their labor and their love. Lord, have mercy upon us. For the assistant deacons and the antagonists and the singers, we beseech that God may grant them to perfect the diligence of their faith. Lord, have mercy upon us. For the widows and the bereaved, we beseech that God may hear their prayers and vouchsafe them abundantly in their hearts the grace of the Holy Spirit and accept their labor. Lord, have mercy upon us. For the virgins, we beseech that God may grant them the crown of virginity, and that they may be unto God sons and daughters, and that he may accept their labor. Lord, have mercy upon us. For those who suffer patiently, we beseech that God grant them to receive the rewards through patience. Lord, have mercy upon us. For the lady and faithful, we beseech that God may grant them complete faith, which they may keep in purity. Lord, have mercy upon For us. the catechumens, we beseech that God may grant them a good portion and the washing of regeneration, of remission of sin, and seal them with the seal of the Holy Trinity. Lord, have mercy upon us. From our leader, we beseech that God may vouch him safe peace in his days. Lord, have mercy upon us. For the rulers and those in authority, we beseech that God may grant them of his wisdom and his fear. Lord, have mercy upon us. For the whole world, we beseech that God would hasten his purpose and put into the mind of all and each to desire that which is good and expedient. Lord, have mercy upon us. For them that travel by sea and by land and by air, we beseech that God should guide them with the merciful right hand and let them enter their home in safety and peace. Lord, have mercy upon us. For the hungry and the thirsty, we beseech that God should grant them their daily food. Lord, have mercy upon us. For the sad and the sorrowful, we beseech that God may give them perfect consolation. Lord, have mercy upon us. For the prisoners, we beseech that God may loose them from their bonds. Lord, have mercy upon us. For the captives, we beseech that God may restore them to their country in peace. Lord, have mercy upon us. For those who were sent away, we beseech that God should grant them patience and good instruction and give them complete reward for their labor. Lord, have mercy upon us. For the sick and the deceased, we beseech that God should heal them speedily and send upon them mercy and compassion. Lord, have mercy upon us. For those who have fallen asleep in his holy church, we beseech that God may vouchsafe them a place of rest. Lord, have mercy upon us. For those who have sinned, our fathers and our brothers, we beseech that God cherish not anger against them, but grant them rest and relief from his wrath. Lord, have mercy upon us. For the rains, we beseech that God gives rain to all the places that require it. Lord, have mercy upon us. For the waters of the rivers, we beseech that God should fill them unto their due measure and bonds. Lord, have mercy upon us. For the fruits of the earth, we beseech that God may grant to the earth her fruit for sowing and for harvest. And all of us who ask and beseech in prayer, may he cover us with the spirit of peace and give us grace and enlighten the eyes of our hearts. Let us draw nigh and ask God to accept our prayers according to his will. Lord, have mercy upon us. Let us therefore rise in the Holy Spirit, growing in his grace with understanding, glorying in his name, and built upon the foundation of the prophets and the apostles. Let us draw nigh and ask the Lord to accept our prayers according to his will. Lord, have mercy upon us. And ጸሎት
لكل كمو
ومفاسك اسمعي اسمع متعيك وحكنا እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውየ ቐጽሪ ኢያሪኮ ኸም ዘፍረስካ ከምኡ በኣይ ብቓል ባርያኻ ቐጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ ምስራዩ ስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምነልና ሃት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አቦይ ቀሲስ ብቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓልትታን ክነትካ ብፅድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣንን ዛካርያስን ካህናት ከም ተቐበለ ይቀበለልካ ይፍቲ አበይ ቀሲስ ብቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓልትኻ ክነትካ ብፅድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸዲቕን ዕጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጽም ምሉእ ሰማያታዊ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይደሉ
آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين آمين ጎይታናን መድሕኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 12 ካብ 1 ክሳብ 10 ምእንቲ እዚ ንሕና ድማ ብክንዲዚ ዝኣክል ደበና ምስክር ተኸቢብና ኣሎና ኩለና ንኩሉ ዝኸብደና ነቲ ዝጠብቀና ሓጢኣትን ነርሕቕ በቲ ኣብ ቅድሜና ተሓንፂፅልና ዘሎ መቀዳደሚ ከዓ ብትዕግስቲ ንጉየ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰን ኣብ የማን ኣምላኽ ዝተቐመጠን ጀማርን እምነትናን ደምዳሚያን ኢየሱስ ንጠምት ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንደዚ ዝኣክል ምፅራር እተዓገሰ ዘክርዎ ምስ ሓጢኣት ብምቅላስኩም ገና ክሳዕ ኣብ ሞት እትበጽሑ ኣይተቃወምኩምን ነቲ እቲ ከም ንውሉዱ ገይሩ ወዲ እግዚኣብሔር ነቲ ዘፍቅሮ ይቆጽኦ እዩ እሞ ነቲ ዝቕበሎ ዘበለ ውሉዱ እውን ይጎርፎ ስለዚ ቅፅዓት ጎይታ ኣይትንዓቕ እንተ ገንሓካውን ሕልናኻ ኣይተዕርብ ኢሉ ዝዛረበኩም ዘሎ ምዕዶ ከዓ ረሲዕኩምዎ ኣለኹም ቅፅዓት እንተ ተዓገዝኩም ኣምላኽ ከም ውሉዱ ገይሩ ይርኤኩም ኣሎ ኣቦ ዘይቆጽኦ ኸ እንታዋይ ውሉድ እዩ ብዘይ እታ ኩሎም ዝሓበሩላ ቅፅዓት እንተኾንኩም ግና ደቓሉ እምበር ውሉድ ኣይኮንኩምን ኣብ ርእሲ እዚ እውን ዝቆጽዑና ኣቦታት ስጋና ካብ ዝነብሩና እሞ ካብ እንሕፍሮም ብህይወት ምእንቲ ክንነብር ስነቲ ኣቦ መናፍስቲ እዚኣ ክንእዘዞ ዶ ኣይግባአናን እዩ Hebrews chapter 12, verse 1 to 10. Therefore, since we are surrounded by such a great crowd of witnesses, let us throw off everything that hinders and the sin that so easily entangles. And let us run with perseverance the race marked out for us. Let us fix our eyes on Jesus, the author and perfecter of our faith, who for the joy set before him endured the cross, scorning its shame, and sat down at the right hand of the throne of God. Consider him who endured such opposition from sinful men, so that you will not grow weary and lose heart. In your struggle against sin, you have not yet resisted to the point of shedding your blood, and you have not forgotten that word of encouragement that addresses you as sons. My son, do not make light of the Lord's discipline, and do not lose heart when he rebukes you, because the Lord disciplines those he loves, and he punishes everyone he accepts as a son. Endure hardship as discipline. God is treating you as sons, for what son is not disciplined by his father? If you are not disciplined and everyone undergoes discipline, then you are illegitimate children and not true sons. Moreover, we have all had human fathers who disciplined us, and we respected them for it. How much more should we submit to the Father of our spirits and live? Our fathers disciplined us for a little while as they thought best, but God disciplines us for our good, that we may share in his holiness. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅዱስ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕለይኹምን ኩላት ኣጽፍን ድርብን ኮይኑ ይውረድ ቅዱስ ሃርያ ጳውሎስ ሰናይ የመልእክት በወዝ ዘነሳይከ አክሊለ ወጸሊ በእንቲአነ ያደነዛተ ላዛይሎ አመቱ በእንተ ስሙ ተንሥኡ ለጸሎት እግዚኦ ተሳሃለነ
ሰላም ለኩልክሙ ስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ጸጉን በረኸቱን ምስ ኩላና ህዝቢ ክርስቲያን ይኹን። ቀዳማይ መልእኽቲ ዮሐንስ ምዕራፍ 3 ካብ ፍቕዲ 5 ስግ 11 ክርስቶስ ንኃጢአት ከርሕቆ ኢሉ ከም ዝተገለጸ ትፈልጡ ኢኹም። ኣብኡ እውን ኃጢአት የልቦን። እቲ ኣብ ክርስቶስ ዝነብር ዘበሎ ኩሉ ኃጢአት ኣይገብርን እዩ። ኃጢአት ዝገብር ዘበለ ግና ንክርስቶስ ኣይረአዮን ኣይፈልጦን እውን እዩ። ደቀይ ሓደ እኳ ኣይስሓተኩም። ከምቲ ክርስቶስ ጻድቕ ዝኾነ እቲ ጽድቂ ዝገብር ከዓ ጻድቕ እዩ። ካብ መጀመርታ ሒዙ ዝሓጥእ ዘሎ ዲያብሎስ እዩ እሞ ኃጢአት ዝገብር ካብ ዲያብሎስ እዩ። ወዲ ኣምላኽ ከዓ ግብሪ ዲያብሎስ ምእንቲ ኸፍርስ ኢሉ እዩ ዝተገለጸ። ካብ ኣምላኽ ዝተወልደ ዘበለ ባህርያ ኣምላኽ ኣብኡ ስለ ዘሎ ኃጢአት ኣይገብርን እዩ። ካብ ኣምላኽ ስለ ዝተወልደ እውን ኃጢአት ክገብር ኣይክእልን እዩ። ጽድቂ ዘይገብር ንሓዉ ዘየፍቅር ካብ ኣምላኽ ኣይኮነን። ደቂ ኣምላኽን ደቂ ዲያብሎስን በዚ እዮም ዝፍለጡ። እቲ ካብ መጀመርታ ዝሰማዕኩምዎ እናድሕድና ንፋቐር እትብል መልእኽቲ እዩ። First Peter chapter 3 verse 5 to 11. But you know that he appeared so that he might take away our sins, and in him is no sin. No one who lives in him keeps on sinning. Sins, and him is no sins. No one who lives in him keeps on sinning. No one who continues to sin has either seen him or known him. Dear children, do not let anyone lead you astray. He who does what is right is righteousness, just as he is righteous. He who does what is sinful is of the devil, because the devil has been sinning from the beginning. The reason the Son of God appeared was to destroy the devil's work. No one who is born of God will continue to sin, because God's seed remains in him. He cannot go on sinning because he has been born of God. This is how we know who the children of God are, and who the children of the devil are. Anyone who does not do what is right is not a child of God, nor is anyone who does not love his brother. This is the message we heard from the beginning. We should love one another. أتوم أحواتي على منفوتكم كل حلا في أمه نزع على من عذاب زعلم زنوي تفتو قدوس سلوس أنت ተንሥኡ ለጸሎት ሰላም ለኩልክሙ ስለ መንፈስከ ነቅንጹው ዘማንቄተ ሕግ ንጹሐን ዝውእቱ ዜና ግብሮሙ ለሐዋርያት ጸሎተ በረከተ ጸሎቶሙ ያሉ ምስለ ኩልነ ህዝበ ክርስቲያን ለዓለም ዓለም።
ግብረ ሐዋርያት ምዕራፍ 9 ካብ ፍቕዲ 10 ክሳብ 19 ኣብ ደማስቆ ከዓ ሃናንያ ዝበሃል ወደ መዝሙር ነበረ። ንዕኡ ጎይታ ብራእይ ሃናንያ በሎ። ንሱ ከዓ እኔኹ ጎይታ ይበለ። ጎይታ ድማ ተንስእሞ ናብቲ ቅኑዕ ዝበሃል መተሓላለፊ ኪድ ሳውል ዝበሃል ሰብኣይ በዓል ጠርሴስ እነሆ ይጽሊ ኣሎሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ኸንብረሉ ብራእይ ርእዩ ኣሎ በሎ። ሃናንያ ግና ጎይታይ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳንካ ክንደይ ክፋእ ከም ዝገበሮም ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝፅውዑ ኩሎም ክኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብ፣ ኣብ ቅድሚ ነገስታት፣ ኣብ ቅድሚ ደቂ እስራኤል ስመይ ክጸውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ በሎ። ሽዑ ሃናንያ ከደሞ ናብ ቤት ኣተወ። ኢዱ ኣብኡ ኣንቢሩ ከዓ ኣታ ሳውል ሓወይ እቲ ክትመጽእ ከለኻ ኣብ መንገዲ ተራእየካ ጎይታ ኢየሱስ ክትርእን መንፈስ ቅዱስ ክመልኣካን ናባኻ ልኢኹኒ በሎ። ብኡ ከዓ ካብ ዒንቱ ከም ቅራፍ ዝመሰለ ወደቐ እሞ ረኣየ፣ ተንሲኡ እውን ተጠምቀ። ምግቢ ምስ ተመገበ ድማ በልዐ። ሳውል ከዓ ምስቶም ኣብ ደማስቆ ዘለዉ ደቀ መዛሙርቲ ሓያሎ መዓልቲ ተቐመጠ። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ። ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ። ንክብሪ መንግስቱ ንክብሪ ስሙ ምስጋና ይኹን። ቅዱስ አንተ አምላክ አብሃዜ ኩሉ ቅዱስ አንተ ወልድ ዋህድ ዛንተ ቃል ቅዱስ ቅዱስ አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝመዓዛዕጣናን ተቐበል። ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጥዩቕ ጨና ሓጢኣትና ንፅሓን ኩንከም ግበረልና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረልና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ተንስኡ ለጸሎት ሰላም ለኩልክሙ ስለመንፈስከ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ጸልዩ በእንተ ሰላም ቤተ ክርስቲያን ሃቲ ቅዱስ ጉባኤን ሃዋርያት ርት ብሃበ እግዚአብሔር አሜን። ከሪያላይሶን እዚኦ ተሳለን ኦ ጎይታ ነፍሲ አቡነ እንጦንዮስ ዓርፍ ኣብ መንግስተ ሰማያት ድማ
مصادقان احضر حلاو خم زي بلنا باقيع كي نخون من طال تخلا ديابلوسون كي بتاتنا كبانا تفلي منافقان كي سالقنا عبكن دور حروحن حلاون أمن برو أمبرلنا اليوم أنت قدوس أبا أنطونيو سمعت كما يعرف إكزي نفسه بسلام ويمسم لنا ينتهو نولوي هيري وقابي ديما منبرو آمين كرا لا يكون إكزيو تسالنا ويتان محبرنا ذكر من باركم من قدسن بسيتن زغنات بزي مسن غالم بزي مقراتن فقارك قبر تصقع عدلن بقنات هايمانا زعرفو أبوتاتنا ناديتاتنا نحواتنا نحاتنا نذكر بيت نصنان بيت برغتن بيت صلاتن بيت نصنان بيت برغتن دما قبرهم أقويتان عنا نعقل قلتغان بدحرنا نزمت تولد نصقها بناك سعمود دات علم وما إلهاب اليوم أنت ما برنا وقبت لكلنا آمين كرا لا يكون إكزيو تسالنا أو قويتا أملاغيتن سنبون صلاة غيبتنو قدسن برغن سمكات صلو سبات كاب كن مقسكاي رح غوز بها قنا كل قزيه فقار كابز قبر برغت الفن عيلافاتن تلفيت عيلافاتن برغات غنو بحادة ودغا مسؤول زمان فز قدسن مسقانان سلطانن بوزل لك من كل سعن نزل عالم عالم يحنات ملكي كبرز تملاغي قدس كل قزيه دنقلو لاي تاملاك عدو كرسوس داسي بالكي سيبالكي حياتنا كحرقلنا صلوتنا نابل علينا فقر ودغ عرقلنا آمين حقنا يصدق برهان زغونا كريستوس أملاخنا زولد كلنا داسي بالكي سيبالكي دنقل نفساتنا محرت قبرلنا حياتنا كحرقلنا نبقويتانا لمنلنا آمين دنقل مريم قدس نصتن ولايت أملاك داسي بالكي حاكم سيبالكي تدك سبت لمني حياتنا كحرقلنا نبكريستوس ودخل لمنلنا حق نقص زغون كونست دنقل داسي بالكي سيبالكي وناي بحرينا تمكحت زغون كداسي بالكي سيبالكي وانا اماني الاملاخ ناز ولد كلنا داسي بالكي ابكن مقويتانا ايس كرسدنا بحق متعرق زغون كمحرات غيرو حاتياتنا من انت حرقلنا كذكرنا لمنا كلنا آمين عرفت ማርያም ቃልታዊቱስ መዘውስተ ገዳ ዘይትሜያስ እምቡጣን ዘወለደቶ መጽሐፍ ፍረኖስ ኢየሱስ ክርስቶስ ንኡን ወምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ቅብለ ሳሙኤል ውእቱ ዘይቀባ ንግሥት ራሆት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ራና ለቤተ ክርስቲያን ማርያም እስከ ለማርያም ድንግል ንጽይ ሰምራ አብባ ሰርገዋ ደብተራ ለማይ ደረብ ኩር ሙሴ ወክነ ለአሮን
ኤልያስ ካህን በራስም ገብርዋ በከመ ነገረ ወአሮን ካህን ማይከላ ያርግ ዕጣነ ይሰግድ ሎቱ እግዚአብሔር በሀበና ወክቡር በውስተ ውእቱ ተሳሃለነ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተወልደ ማርያም ቅድስት ድንግል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ዮርዳኖስ ተሳለነ እግዚኦ ቅዱስ እግዚአብሔር ቅዱስ አርግ በሰማያት ወነበረ ይኮን ስብሐት ለወልድ ስብሐት ለመንፈስ ቅዱስ ለዓለመ ዓለም አሜን አሜን። ለይኩን ለይኩን ቅዱስ ቅዱስ እግዚአብሔር ጸጋሁ ለእግዚአብሔር ያሃሉ ምስለክሙ ምስለ ኮተዎ ለአምላክነ ርቶ ይደሎ መድኃን ነብስና ንዝኾንካ ንዘይትልወጥ ኻና መሰረት ሆና አካልና ዓይን ብለና ዘብላኻና ጸልማትና ናድሕጋብናት ካይምሮ ዝኸለልካና ንሳኻ ነቲ ንጥፋት ዝተወፈ ናይ ጥንቲ ሰብ ብመስቀል ወድኻ ድሓንካዮ ብዘይፀፈኻ ሓደስካዮ ብትእዛዝካ ድማ ዝተሳተፈ ነቲ ዝተፈለለኻዮ ሞት ወድኻ እንተበጀኻዮ ሆ ጎይታ ምንቲ ዝንሕና ባሮትካ ንውድ ምስግነካ ንስብክ እግዚኦ ውድሰ ካሎና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ኦ ጎይታ ዛጋስቲ ብኣኮቴትን ብማህሌትን ኩሉ ሳዕ
ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካየኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣልዑት ሓጢኣት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና አብይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቀይ መድሓኒ ንጥሙያት ዝሓሊ ንግፋዕ ዝብቀለሎም ዓርኪ መመናን ንጻድቃን ዝምስክረሎም ንንጻሕን ማሕደሪኦም ብጽድቂ ንዝጽውዕዎ ሰማዕይ ንመበለት ከዳኒን ዘኽተማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁንመራ ዝህብ ኦ ጎይታ ከየረፍና ኩሉ ሳዕና ኻ እናወደስና ብዋምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለዓለም ዓለም ዘበቱሎ ስብሃት ወኢሕዝ ለዓለም መላእክተ ሰማይ በቸዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህላ አምላክ እብረለልና ጎይታናን አምላክናን መድሓናን ኢየሱስ ክርስቶስ ዳግማይ ንዲያብሎስ መስቀልካ ግንሓልና እዚ ዕለት እዚ ኩሉ ዋጋና ዝኸፈልካሉ ስለ ሓጢኣትና ዝሞትካልና ንሞትና ብሞትካ ዝሰዓርካልና ዋጋ ዝኸፈልካልና እናዘከርና ኣብ ቤትካ ተረኺብና ኣለና እማ ኣምላኽና ከምቲ ነቲ ብየማንካ ተሰቕለ ሽፍታት ዘርካዮ ንዓና ድማ ዳግማይ ምስ መንግሥትኻ ምስ ትመጽእ ተዘከረና ከም ምሕረትካ እምበር ከም በደልና ይትኺደንና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩሉና ጸብቐልና ዝሃብካና ዓድመ ንጾም ንጸሎት ንስሓ ንቁርባን ስነ ምግባር ክንበቕዓሉ ናብ ሰማይ ክንጥምተሉ ብመንፈስ ክንዓብየሉ ተኣዘዝናዮ ክንፍጽመሉ ኣምላኽና ርድኣና እጾም እዚ ድማ ሓይሊ ንረኽበሉ ጾም ግበረልና ንኣቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣምየን እዎ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸውን ድንግል ኢኺ ኣደ እግዚኣብሔር ተዋህድ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳለነ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳቅዩ ጸሊላን ለምንልናን ኢየሱስ ክርስቶስ አብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም
ጸሎት እግዚኦ ተሳለነ ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ኩሪ ብዙሓት ነቢያትን ጻድቃን እንደለይ ግና ኸ ይረኣዩ ነዚ ንስኻትኩም እሰምዖ ዘሎም ክሰምዑ ደለይ ግና ኸ ኣይሰምዖናታትኩም ግና ዝርያ ዘሎ ኣንትኹምን ሰምዓ ዘሎ ኣይዛንኩም ጻት ዝበዘልካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚኣብሔር ኣምላኽና ብሞትን ዝቐደሙን ዓይረፎም ንዝሓንብቑ ጥፍሓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም እስመ አብየት እስከ ሰማያት ምልእትከ ወእስከ ደመና ጽድቅከ ተላዕለ እግዚአብሔር ምልዕልተ ሰማያት እስመ አብየት እስከ ሰማያት ምሕረትከ ወእስከ ደመናት ጽድቅከ ተላዕለ እግዚአብሔር ምልዕልተ ሰማያት እስመ አብየት እስከ ሰማያት ምሕረትከ ወእስከ ደመናት ጽድቅከ ተላዕለ እግዚአብሔር መልዕልተ ሰማያት እስመ አብየት እስከ ሰማያት ምሕረትከ ወእስከ ደመናት ጽድቅከ ተላዕለ እግዚአብሔር ምልዕልተ ሰማያት እስመ አብየት እስከ ሰማያት ምሕረትከ ወእስከ ደመናት ጽድቅከ ተላዕለ እግዚአብሔር መልዕልተ ሰማያት
እስከ ደመና እግዚአብሔር በኩል መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ምፍራን ብምቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎም ሰዓን ዘለዓለም ዓለም አሜን። ኦ እግዚአብሔር አምላኽናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሐን ሐዋርያትካን ነዝኒ ንጹሐን ሐዋርያትካን ክሳዕ ወሰም ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምህሩን ክሰብኩ ናብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውዩን ካብ ዓለም ኣቐዲሙ ዝነበረ ሕሙም ብስድካን ዝለኣካዮም ንስኻኻ ሕጂኻ ጎይተና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ላሕልናና ንዓንተ ኣብርሃልና ቃል ቅዱስ ወንጌልካ ብጥባስ ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ፍራብ ሂወትና ክፈር ባርከና ናይ ህዝብኻ ኣበሳ ክትሓደግ ንመንግስተ ሰማያት እውን ዝተዳለወና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ለከ ክርስቶስ እግዚእ አምላክየ ኩሎ ጊዜ ሆ በእግዚአብሔር ዘረድአ በብዑል አምላከ ያዕቆብ
نسأ مزمورا مزمورا زمن مساء ብወንጌልካ ምርሓና በቐልካ እግዚኣብሔር ኣምላኽ ብመስቀልካ ድሕነና እግዚኣብሔር ንሰምዖ ቃል ኣብ ውሽጥና ፍረ ክፈሪ መንፈስ ቅዱስካ ምልኣና ስለ ኩሉ ነመስግነካ ኣለና ሽምካ ክንፅውዕ ብቕዓት ግበረና ብሰማያት ትነብር ኣቦና ስምካ ይቅደስ መንግስትካ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ናን ዝበደሉና በደሎን ከም ዝሓደግናሎ በደልና ናበሳና ንሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ ኢሞ ኣሜን። ኦ ጊዜ ማርያም ናይ ቅዱስ ገብርኤል መልአክ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንኽኢኻ ብንስቲ ብኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ወንጌለ መንግስቱን ጽድቁን ዘወፌኒ ወፌካ ኣለኹ ህየ ዲያቆን መንግስተ ሰማያት ቀሪባላ እሞ እመኑ ተነሱ። አውዶጅዮች ርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ልዑ ይኹን። ወንጌል ማቴዎስ ምዕራፍ 26 ካብ ቁፅሪ 55 ክሳብ 68 ሽዑ ኢየሱስ ነቶም ህዝቢ በሎም ከም ንኸታርዶ ኣስያፍን ኣባትርን ሒዝኩም ክትሕዙኒ ወፃኹም ዕለት ዕለት ኣብ ቤተ መቕደስ እናመሃርኩ ምሳኻትኩም ተቐሚጠ ነይረ ኣይሓዝኩምንን። እዚ ኩሉ ግና እቶም መጽሓፍቲ ነቢያት ምእንቲ ክፍጸሙ ኾነ። ሽዑ እቶም ደቀ መዛሙርቲ ኩሎም ሓዲጎም መሃደሙ። እቶም ንኢየሱስ ዝሓዝዎ ኸዓ ናብቲ ጸሓፍትን ዓበይትን ናብ ተኣከብሉ ናብ ቀያፋ እቲ ሊቀ ካህናት ወሰድዎ። ጴጥሮስ ከዓ ርሕቕ ኢሉ ክሳዕ ገዛ ሊቀ ካህናት ሰዓቦ። መወዳእትኡ ምእንቲ ክርእውን ናብ ውሽጢ ኣትዩ ምስቶም ገላዉ ተቐመጠ። ሊቃውንቲ ካህናትን ዓበይትን ብዘለቱ ዋዕላን ከዓ ንኢየሱስ ክቐትልዎ ምስክር ሓሶት ደለዩ ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክነሶም ሓንቲ እኳ ኣይረኸቡን። ኣብ መወዳእታ ግና 2 መጺኦም በሉ እዚ ሰብኣይ እዚ ነዛ ቤተ መቕደስ እዚኣ ኣፍሪሰ ብ3 መዓልቲ ክሃንፃ ክእል እየ በለ። እቲ ሊቀ ካህናት ከዓ ተንስኡ እዚኣቶም ብዝምስክሩልካስ እኳዶ ኣይትመልስን ኢኻ በሎ። ኢየሱስ ግና ስቕ በለ። እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾንካስ ክትነግረና በቲ ሕያው ኣምላኽ እምሕለካ ኣለኹ በሎ። ኢየሱስ ከዓ ንስኻ እኳ በልካ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርኢ ኢኹም እብለኩም ኣለኹ በሎ። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ። እንሆ ጸርፉ ሰማዕኹም፣ ደጊምከ እንታይ ምስክር የድልየና እንታይ ከይመስለኩም በለ። ንሳቶም ከዓ ሞት ይግብኦ እዩ ኢሎም መለስሉ። ድሕሪዚ ኣብ ገጹ ጡፍ በልሉ፣ ገሊኦም ድማ ጸፍዕዎ። ወክርስቶስ መን እዩ ዝወቕዓካ እስከ ተነበየልና እናበሉ ወቕዕዎ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ። ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ዘበአማነ ወና ምን ወደ አማነ ወና ምን ቅዱስ ዘበአማነ ወልደዋ ስላሴሆሙ ናምን
ቅዱሰ ክርስቲያን እግዚአብሔር አምላኽና ብዘይትንበር ምፍኣርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መኽፍር ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ንልምና ኣሎና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣሎና ንኣና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና ንምድሓንና ንመደምሳስ በደልናን ምዝላን ንዝሰራሕና የመሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅድስ ስምካ ክብርን ምስጋናን ይኹን ሎምን ኩሉ ሰዓ ንዘለኣለም ኣለም ለጸሎት ለኩልክሙ ስለ መንፈስ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ንልምን እንደለና ኣሎና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በአበ እግዚአብሔር የራላሾ እግዚኦ ለኩልክሙ ኦ ጎይታ ነብሲ ኣቦና አንጦንዮስ ኣዕርፍ ኣብ መንግስቲ ሰማያት ድማ ጻድቃን ኣሕድሮ ሓሎ ከምዘይብለና ባጊዕ ከይንኸውን መንጣሊ ተኹላ ከይበታትነና ኻባና ዝተፈለዩ መናፍቃን ድማ ከይሳለቆልና ኣብ ክንድኡ ሩሩሕ ሓለዋ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንቶንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የምትኦ ኖላዌ የብር ዋቃቤ በመንበሩ ዛቀር አባየ የምትአ ወደ ቢሳከ አበዊነ በንጽዋ ጳጳሳቲነ አባ መቃርዮስ ወአባ ሲኖዳ ወኮሎሙሄ ጲስቆጶሳት ቀሳውስት ወዲያቆናት በንጹሐን ሃይማኖት
እግዚኦ ለኩልክሙ ስለ መንፈስከ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና ኦ መፍቀር ሰብ ካብ ርራይኻን ልምን እንደልን ኣለና ኣብ ጎይታን ማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ማህበረ ራፅም ብዘይምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ኻባና እንድሓር ንዝመፁ ንዘለኣለም ሰናይ ሞዕል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለሙን ኩሉ ሰዓት ንዘለኣለም ኣለም ንበል ኩልነ በጥበበ እግዚአብሔርን ጸሎተ ሃይማኖት ናመንባሮ አምላክ እግዚአብሔር አብ አዜሆ ሁሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ዝኾነ ወልዳ ባህዱ ናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተወልደ እምበር ዘይኮነ ብመለኮቱ ርሳብ ማዕረ ዝኾነ ተፈጥረ ጀካው ግና ዝተፈጥረ ዘይኮነ ግና ኣብቲ ምድሪ ዘሎ ይኹን ወይም ሳብ ሰማይ ዘሎ ምንም ዝተፈጥረ የልቦን በእንቲአነ ለሰብ ወንተ መድኃኒትነ ወረደ እምሰማያት ማርያም ቅድስት ቤተ ክርስቲያን ሆነ ብእሴ ወተሰቅለ መዋዕለ ጲላጦስ በእንቲአነ አመ ወሞተ ተቀብረ ወተንሥአ እሙታን አመ ሣልስት ዕለት ከመ ውስተ ቅድሳት መጻሕፍት ብክብሪ ናብ ሰማያት ዓረገ አበይ መናቆ ተቐመጠ ከም ብሓድሽ ሕያዋንን ሙታንን ክፈርድ ብክብሪ ክመጽኡ ንመንግስቲ እውን መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያንና
نآمن نحجقت حاتيات بحانت تمقتنا تنسايو موتانن نزلالم على المسيح والتسفى نقبل ونسيب تنساي موتان زي ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተዳለወ መለኮት ሓዊ ኮይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ብሓጢኣትኩም ኣብ ገዛእ ርእስኩም ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ If there be any who disdains this word of the priest, laughs, speaks, or stands in the church in an impudent manner, let him know and understand that he is provoking to wrath our Lord Jesus Christ, and bringing upon himself a curse instead of a blessing, and will get from God the fire of hell instead of remission of sin. ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ኢልናን ቂምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ኸመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለጸሎት ዘላለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዛይ ጥፋት ዝፈጠርከ ቀደም ብቕና ሰይጣን ናብ ዓለም ዝኣተዎ ሞት ምምጻህያብ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት በምድር ስምረቱ ለሰብ ጎይታ ብልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምጽም ዘካድከውን አንጽሃና
نخلنا وين بمنفسهم مسعام نحد هدنا كنسعام دلوات قبرنا ليو بنت سلام فتمت وفكر تعمو ببيناتي كمو بأعمها كدسا دلوانا كمان تابا فبيناتنا يقرب لنا يقرتا سلامتان اللهوت بزي فردي كاب سقاخان دب كان وبت كان كنقبل حبنا نساخ آمو زي بالله سماويتيا بقويتانا بإيسوس كريستوس مسؤونس منفس قدسن كبرن سلطانن بوزلوكا لمن كل ساعة نزل عالم عالم ቅዱስ ዮሐንስ አፈወርቅ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስ አዕረፍ ምስ ብፃም ጳጳሳትና አባ መቃርዮስን አባ ሽኖዳን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ይሓልወልና እግዚአብሔር ምስለ ኩልክሙ ስለመንፈስከ አይቆጥዎ ለአምላክነ ርቱዕ አልእሎ አልባቤክሙ አበቅት አብር አምላክነ ለይኩን ህሊናክሙ በሰማይ ያሉ ልብክሙ አእምሩ ሀብዝቀውሙ ወስምዑ ቃለ ጽድቅ ወአትምዑ ዜና ሰናይ ናሁ ነዜኖ ህላዌሆ ለአብ ዛሃሎ እምቅድመ ይትፈጠር ዓለም ወይሄሉ እስከ ለዓለም እነሆ ዓለም ከይተፈጥረ ዝነበረን ክሳዕ ዘለዓለምን ከዓ ዝነብርን ናይ ኣብ ህልውናኡ ነዘንቱ ቅድሚኡ የልቦን
ድሕሪ እውን የልቦን ንስ ኸመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረእየ እምባታት ከይቆሙ ነውሓታት ኣየር ከይተራሕወ ብህልውናኡ ህልው እዩ ቀለያት ከይዓመቑ ወሓሲ ኣፍላክ ጃሕጃሕ ከይበሉ ብባህሪኡ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመልሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከየብርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሒ እውን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኸብቲ ብልጭልጭ ከይበሉ መናፍስቲ ከይተነቐነቑ መላእኽቲ ከይተፈጥሩ ብባህሪኡ ህልው እዩ ቅድሚ ነባቢት ነፍስን ቅድሚ ማወቲ ስጋን ቅድሚ ኩሉን ኣብ ታሕቲ ዘሎን ኣብ ላዕሊ ዘሎን ሕቡእን ክሱትን ፍጥረት ብባህሪኡ ህልው እዩ ቅድሚ ግዜን ሰዓትን ቅድሚ ለይትን መዓልትን ቅድሚ ኣዋርሕን ዓመታትን ቅድሚ መዋዕልን ዘመናትን ብባህሪኡ ህልው እዩ ምስጋነኡ ካብ ገዛእ ርእሱ እዩ ውዳሴ እውን ካብ ባዕሉ ተረኽበ እዩ ሃብቱ ጸጋዕ እውን ሙሉእን ፍጹምን እዩ እምበኣርከ እቲ በኣናት ተፈልጠ ዘይቁፀርን ዘይስፈርን ሕያውነቱ ነዘንቱ ብምኽሪ ርጉም ተመን ትእዛዙ ምስ ዓለና ካብታ ናይ ደስታ ገነት ናብ ጥፍኣት ወፃእና ካብ ህይወት ናብ ሞት ካብ ሓርነት ናብ ባርነት ኣብ ትሕቲ ኣርኡት ሓጢኣት ተገዛእና ንሱ ግና ንዓና ንፍጥረቱ ኣይሓደገናን ሸለል እውን ኣይበለናን ከምቲ ዝበደልናዮ ድማ ኣይተቐየመናን ብሓጢኣትና ፈጺሙ ክንጠፍእኻ ኣይሓደገናን እኳ ደኣ ኣፍቀረናን መሓረናን ራሕራሃልናን ካብ እቲ ዝገዝኣና እውን ኣናገፈና ነብኡ መልኣኽ ምኽሩን የማናይ እዱን ሓይሉን ጥበቡን ተበጃውን መድሓንን ዝኾነ ወዱ ለኣኸልና ካብዚ ዓለም እዚ ዝደለዮ ዘበለ ኩሉ ብኡ ፈጠረ ነቶም ዝሓረዮም ንዓታቶም ፀውዐ ነቶም ፀውዖም ንዓታቶም ከኣፍቀረ ነቶም ፀውዖምን ንዓታቶም ኣኽበረ ነቶም ዘኽበሮም እውን ንዓታቶም ኣጽደቐ ነቶም ዘጽደቖም እውን ክብሪ ወዱ ክኾኑ ንዓታቶም ሰርዐ ብኡ ከዓ ካብ ምብትታን ናብታ ተዓቢ እምነት ኣከበና ንዑ ቁርንባት ህዝቢ ገበረና ምስጋንኡ ከዓ ንምስጋንኡ ከዓ ናብኡ ኣቕረበና ኣብ ቅድሚኡ ንህያዋንን ሙታንን መዘከርተኦም ምእንቲ ክኸውን ናይ ነፍሲ ወከፍ ስማትና ኣብ መጽሓፊ ወጽሓፈ በእንተ ብፁዕ ወቅዱስ አባ ኤንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይምሲም ለነ የንቴሁ ኖላዊ የረ ዋቃብ በመንበሩን ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያኩቶከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያን ምድራውያንን ባርኽ ጸጋን መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያንካ ኣብ ደጌታት ምሕረትን ብሃይማኖትን ከም ዝረሓው ግበረልና እምነት ቅዱስ ሥላሴ ሓሳብ መፈጸምታ ስንፋስ ፈጽመልና ጎይታ ዝሓመሙ ህዝብኻ ኣብፀሓየሞ ፈውሶም መገሻ ዝኸዱ ቦታትና ናሕዋትናን ብቕኖ መንገዲ ምርሓየሞ ብሰላም ጥዕናን ነናቦቶም ምለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ዘወትር ሓጎስን ተድላን ግበረልና ሰላምካ ጽናዓልና ኩሉ ግዜ ንዓና ሰናይ ነገር ዝሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ኣብ ቅዱስ ቤተ ክርስቲያንካ ንዝከቡ ሊቃውንቲ ቤተ ክርስቲያን ሰላም ሃብዎ ኣምላኽና ነፍሲ ወከፍ ብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ዝኾኑ ሃይማኖት ኮይኖም ንዝሞቱ ንዝዕረፉ ነብሳት ኣቦታትና ናሕዋትና ናሓትና ንዓርፍ
ክርስቶስ ኣምላኽና ብኢየሩሳሌም ሰማያዊት ዋጎም ክኸፍሎም ብዕጣን ብቁርባን ብወይኒ ሜሮን መብራህቲ መጋረጃ መጻሕፍትን ባባት ኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ዝምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድመ ፍርህ መደንገፅን መንበርካ ምጽዋት ንዘቕረቡልካ ተቐበለሎም ዝተጨነቐ ሰብነት ኩላ ሕጉስ ሰብ ጽኑዕ ማእሰርትን ተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ተታሕዙ ኣምላኽ ናብ ምሕረትካ ድሕኖሞ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይና ሓጢኣተኛ ባሪኻ ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎምን ዓብዮምን ማረማዝዮ ወተሳሎሞ ለኒትጋነ ጳጳዛት ጳጳዛ ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ዋህድ ህላውኡ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ተወልደነ ዘንቱለና ካብ ኣቦኡ ከይወፀ መፀ ካብ ህልውናኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማህፀን ሓደረ ዕለት ንብሩ ተንስኡ ኣብ ኩሉ ሙሉእ ከሎ ኣብ ማህፀን ተፀንሰ ኣብ ላዕሊ ከይጎደለ ኣብ ማህፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ውስጠ ጽባህ ነጽሩ ብዘይ ሓጢኣት ፍጹም ሰብ ኮነ ሰበኽቲ ወንጌሉ ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተራእየ ንነ በብኡ ከበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ ንባዕሉ እውን ተቐደሰ ናይ ክብሪ ምስጋና ሰማይ ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሪ ምስጋና ኩሉ ሳዕ ነመስግን ኣውስኡ ቅዱስ ቅዱስ እግዚአብሔር ጸባኦት ሰማያተ ንስኻ በኣፍ ኩሉ ትመስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኩሎም ቅዱሳን እውን ብሕያውነቱ ቅዱሳን ክኾኑ ሃቦም ንሳ ከዓ ዘይትጠፍእን ዘይትልወጥን ቅዱስናኡ ስጋእን ደሙን እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብ ከዓ ዘይተሓስበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንንጹሓን ሃዋርያቱን ስርዓት ምስጢር ቁርባን ኣርኣዮ ደዊክሙ ቀሳውስት ነሳ ህብስተ በእዳዊሆ ቅዱሳት ወብፁዓት እለ እንበለ ነውር አመነ ከመ ዝንቱ ውእቱ በአማን
ሰማይ ናባኻ ናበቡ ጎይታ ኩሉን ልዕሊ ኩሉን ዝኾንካ ቀው ኢሉ ጠመተ ኣመስገነ ባረኸ ቀደሰ ድማ ንደቀ መዛሙርቱ ብልዕ ሓቂ ዝኾነ ስጋይ እዚ እዩ ኢልሃቦም ካብኡ ዝበልዐ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ብልዑ በሎ ነትጽዋዕ ማይን ወይንን ሓዊሱ ኣመስገነ ባረኸ ቀደሰውን ንደቀ መዛሙርቱ ድማ እዚ ጽዋዕ እዚ ናይ ብሓቂ መስተ ህይወት ደመ እዩ ካብኡ ዝሰተየ ናይ ዘለዓለም ህይወት ኣለዎ ውሰዱ ኩልኹም ካብኡ ስተዩ እናበለሃቦ ናኻትኩም ነቶም ብድሕሪኹም ዝመፁን እዚ ምልክት እዩ ክሳዕ ዝመጽእ ከዓ መዘከርታይ ከም ዝግበሩ ብስመይ ኣብ ተኣከብኩምሉ ግዜ ድማ ሞተይን ምትንሳእይን ናብ ሰማያት ምዕራገይን ኣዘንቱ እዞም ዝተኣከብና ንሕናውን ነቲ ዘይሓምም ሕማሙ ነዘንቱ ነቲ ዘይመውት ሞቱ ነዘንቱ በታ ምስ ደቀ መዛሙርቱ ዝረፈቐላ ለይቲ ብፈቓድ ኣቦኡን ብናይ ገዛእ ርእሱን ፍቓድን ነፍሱን መትወፈየ ነቲ ኩሉ ዝሕዝ ሓዝዎ ነቲ ገዛእ ኩሉ ኣሰርዎ ነቲ ህያው ወዲ ኣምላኽ ኣሰርዎ ንሳቶም ብቁጣዕ ጐተትዎ ንሱ ግና ብፍቕሪ ሰዓቦም ከምቲ ኣብ ቅድሚ መቕዘቱ ዘይዛረብ ሕያዋይ በጊዕ ደድሕሪኦም እናሰዓበ ከሎ ወሰድዎ ነቲ ሊቃነ መላእኽቲ ብፍርሓትን ብረዓድን ዝቖምሉ ኣብ መጋባእያ ደው ኣበልዎ ነቲ ሓዳግ ሓጢኣት ሓጥእ በልዎ ነቲ ኣብ ልዕሊ መኳን ዝፈርድ ፈረድዎ ነቲ ንስራፊኤል ዘውድ ዝደፍኣሎም ኣኽሊል እሾኽ ደፍኡሉ ነቲ ንችሩቤል ግርማ ዘልብሶም ንላግፂ ቀይሕ ግምጃ ልበስዎ ነቲ ችሩቤል በኽናፍ ሓዊ ተሸፊኖም ዝኽውልሉ ንዕኡ እኩይ ባርያ ኢዱ ትርዱ ገጹ ጸፍዖ ነቲ ሰራዊት መላእኽቲ ብዓብዪ ስምባደ ዝሰግድሉ እናኣሽካዕለሉ ኣብ ቅድሚኡ ተንበርከኹ ኣየ ከምዚ ዝበለ ትሕትና ከመይ ዝበለ ትሕትና እዩ ከምዚ ዝበለ ትዕግስትኸ ከመይ ዝበለ ትዕግስቲ እዩ ከምዚ ዝበለ ዓቕልኸ ከመይ ዝበለ ዓቕሊ እዩ ኣየ ከምዚ ዝበለ ሕያውነት ከመይ ዝበለ ሕያውነት እዩ ኣየ ፍቕሪ ክሳዕ ክንዲ ዝዝኣክል ንሰብ ምፍቃር ንወዲ ኣምላክ ካብ መንበሩ ሰሓቦ ክሳዕ ሞት ከኣብፅሖ ነቲ ኣበሳ ዘይብሉ ኣበሰኛ ከም ኣበሰኛ ሰቐልዎ ነቲ ህይወት ዝፈጠረ ምስ ገበነኛታት ቆጸርዎ ኣየተን ንኣዳም ዝፈጠረ ኣዳብ
ብሽንካር ኣብ መስቀል ተሸንከራ ኣየ እተን ኣብ ገነት ተመላለስ ኣጋር ብመስማር ኣብ መስቀል ተሰመራ ኣየ እተን ንኣዳም መንፈስ ሂወት ኡፍ ዝበላሉ ኣፍ ምስ ሓሞት ዝተሓወሰ መፂፅ ሰተየ ኣየ ናይ ወልዲ መከራኡ ክዛረብ ዝኽእል ኣየ ናይ ልሳን ኣየ ናይ ከናፍር ኣየ ናይ ኣፍዩ ናይ ፍቕሪ ወዲ መከራ ክንገር ከሎ ልቢ ይኽፈል ሕልና ይዓርብ ነፍሲ ትርዕድ ስጋ ይደክም ዘይመውት ሞተ ንሞት ክስዕሮ ሞተ ንምውታት ከሕውዮም ሞተ ብክዎ ወላህውዎ ተታፈክርዎ አማኑኤል አምላክ ኢየሱስ መድኃኒነ ክርስቶስ ንጉሥነ የጻድቃን ሰባት ካብ ዕንፀይቲ ኣውረድዎ ንመግነዝ ስጋኡ ከዓ ከርበን ምኡሽቱን ንጹሕ ዓለባን ኣምጽኡ ቅዱስ እግዚአብሔር ቅዱስ ኃያል ቅዱስ ያሴሞን ካብ ቅድስት ድንግል ማርያም ተወልደ ወይዛ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ብራን አብያናት ተጠምቀ ኣብ ልዕሊ ሰምዕ መስቀል ተሰቅለ ወይዛ ይቅረበለና እግዚኦ በውስተ መንግሥትከ ተዘከረ እግዚኦኒ በውስተ መንግሥትከ ለፈያታዊ ዘመነ ቅዱስ ኣብ ሳልሳይ መዓልቲ ነፍሱ ምስ ስጋኡ ኣዋሃደ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አብሳልታይ መዓልቲ ካብ ሙታን ተንሥአ ምስጋናን ኣብ ሰማይ ዝዓረገ ኣብ የማና ተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ዘለዓለም ዓለም አሜን አሜን። ይኹን ይኹነልና ቅዱስ ስሉስ እግዚአብሔር ይቅረበለልና። ካብ ሞታት ምስተ ብዘይ ጥፍኣት ፈጺሙ ተንስአ ካብ ባርነት ሓጢኣት ሓራውፃና በታ ስጋቲኣ ድማ ብሓይሊ መለኮቱ ናብ ሰማያት ናይ ጥንቲ ህላዊኡ ዓረገ። አንኑ አረሲክሙ ቅድመ እግዚአብሔር ኦ ጎይታ ንልምነካ ንማልደካን ኣሎና ከምቲ ኣብ ልዕሊ ቅዱሳን ደቀ መዛሙርትኻ ንጹሓን ሃዋርያትካን ቅዱስ መንፈስካ ዝሰደድካ ከምኡ እቲ ነፍስናን ስጋናን መንፈስናን ዝቅድስ ቅዱስ መንፈስካ ስደደልና ብኡ ካብ ኩሉ ሓጢኣትና ንጹሓን ክንከውን ምስጢር መለኮትካ ንምቕባል ከዓ ክንቀርብን ከመይ መንግስትን ሓይልን ምስጋናን ንዘለዓለም ናትካ እዩ። ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሃዋርያ ዝኣተኻዮ ቃል ኪዳንካ ዘክር። ኣብ ሰማያት ዘለኻ ኣቦና ስምካ ይቀደስ መንግስትኻ ትምጻእ እናበልና ክንጽዋዓካ ምሂርካና ኢኻ። እዚ መንፈስ ቅዱስ እዚ ዘይምርመርን ጉድለት ዘይብሉን እዩ እሞ ካብ ላዕሊ ካብ ልዑል ሰማያ ሰማያት ይምጻእ። ነዚ ህብስ እዚ ይባርኽ፣ ነዚ ጽዋዕ እዚ እውን ይቐድስ። ምዚ መሕወይ ስጋ ሓደ ግበሮ። ከምኡ እውን ነዚ ጽዋዕ እዚ ምእንቲ ሓዳግ ሓጢኣት ደምካ ሓደ ግበሮ። በኩሉ ልብ ናሰብቅኡ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸገወነ ከማሎ ምዝ ህብስት እዝን ምዝ ጽዋዕ እዝን ሓደ ይኹን ንኽብርን ካብ ሓጢኣት ንምንጻህን ንትንሣኤ ሙታንን ንርሲ መንግሥተ ሰማያትን ንህይወት ዘለዓለምን ይኹን። ነይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ውእሰነ ወፈወሰነ ዝንቱ ጵርስፎራ በዝንቱ ጵርስፎራ ከመ ብከነ አማከነ ኩሉ
ዓለም ለዓለም ዓለም ከስሙ ለእግዚአብሔር ኮሮ ለስሙ ለእግዚአብሔር ብሩክ ዘየመጽእ እግዚአብሔር ይትባረክ ወይትባረክ ስብሐቲሁ ኩን ኩን ቡሩከ መንፈስ ቅዱስ ላዕሌከ መንፈስ ቅዱስ ላዕሌነ ለጸሎት ለነ ሰላም ለኩልክሙ ስለመንፈሰከ ደሽ ኩልን ዝሕዝ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናሎና ኣየዚ ምስጢር እዚ ዘይምርመርን ዘይትርጎምን እዩ ስምመን እዩ ስም ኣቦኡ ኸመን እዩ ሃገሩ ኸበ እዩ ሓሳብ ልቢ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሓራይን ኩነታቱ ክነግርን ኣይክእልን እዩ ክንሰምዖ እንኽእሎ መጠን ንሱ ባዕሉ ብዛዕባ ኣቦኡን ብዛዕባ ገዛእ ርእሱና ዘንተወልና ነዚ ኻባና ዝወሰዶ ስጋ ብምልማስ ናብዚ ዓለም እዚ ዝመፀ መድሓኒና ብሓቂ ንሱ እዩ ንህይወት ኩሉ ዓለም ኣብ ቀራንዮ ከም ዝተሰውአ እዚ ንሕና ንድሕነትና ንስውኦ ዘለና ከዓ ንሱ እዩ እዚ ህብስ እዚ ከምዚ እትርእይዎ ዘለኹም ዝበሰለን ዝደረቐን ዝድህሰስን ዝልከፍን ምድራዊ ሕብስቲ ዘይጠቅም ኣይኮነን እንታይ ደኣ እሾኽ ሓጢኣት ዘንድድ መለኮታዊ ሓዊ እዩ ንዓመፅቲ ዝበልዕ በላዕ ሓዊ እዩ ንሓጥኣን ዘንድድ ውዑይ ሓዊ እዩ ኣቱም ኣሕዋተይ ምእመናን ኣስተውዕሉ ገዛእ ርእስኹም መርምሩ ተጠንቀቑ ኻባና ገለ እኳ ብስጋኡ ነውሪ ብነፍሱ ከዓ ሓጢኣት ዘለዎ ሰብ እንተሎ ይከልከል ኣይምፃእ ገለ ኻባና ኣብ ልቡ ቂም ዘለዎ ሰብ እንተሎ ድማ ይፈለ ኣብዚ ኣይቁም እቲ ነፍሱን ስጋኡን ዘንፀኸ ግና ንኡድ እዩ እሞ ይምፃእ ይቀበል
እግዚአብሔር አምላኽና መሓሪ እዩ እሞ ምእንቲ ሓጢአቱ ይለምን እስመ መሃሪ ውእቱ እግዚአብሔር አምላክን ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ አበሳነ ወጌጋየነ ምሕረት እግዚአብሔር ካብ መጀመርታ ዓለም ጀሚሩ ክሳብ መወዳእታ ዓለም እዩ። እነሆ ምሕረት እግዚአብሔር ከዓ ነቲ ሓጢአት ዓለም ዘርሕቕ ሓደ ወዱ ብምልኣኹ እዩ። ንካህናት ኩሉ ማእሰርቲ ሓጢአት ክፈትሑ ልሳን እሳት ዝሃበ እግዚአብሔር ምሕረቱ እዚ እዩ። ሕጂ ድማ ኦ እግዚአብሔር ኣምላኽና ሰማያዊ ኣቦና ካብ ማእሰር ሞት ፍትሓና ወይኬልል ለመድኃኒዓለም ሥጋሁ ወደሙ መድኃኒዓለም በአሜን ዚአሁ ክርስቶስ ንገን አንተ መኳንንት ለትቀውሙ አትቱ ርእሰክሙ እወ ክሕደገልኩም ሕደጉ ይቕረ ክብለልኩም ይቕረበሉ
እወናብ ጥፍኣት ከይተኣትዉ ጸልዩ ጥፍኣት ከኣብ ሰብነትካ ነውሪ ሓጢኣት ከለካ ስጋዊ ብድፍረት ምቕባልን ደሙ ብዘይምሕፍራሕ ምሳይን እዩ ሕጂ ከዓ ብንጹህ ልብን ብትሑት ነፍስን ብጽሩይ ስጋን ናብ መድሓኒትና ንቕረብ ንዑ ንስገድን ንገዛኣዮን ሰጌዶ ለእግዚአብሔር በፍርሃት እግዚኦ በሃከ ናይ ንስሓ ጸሎት ኦ ጎይታ ዓለም ዝሓዝካ እግዚኣብሔር ኣቦ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ኢልካ ህንጻኤ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ በኣይ በቓል ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡውን ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ በኣይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ንዓለም ሓጢኣት ተርሕቕ ናይ ሰቡትና ንስምባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም ሕደጎሎም ንስኻ ለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ዓይኒ ባርያኻ ሓጢኣተይ ዝርየለይ ንኩሎም ሰቡትና ንስምባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንዓስቦን ኩሉ ንዓኻ እንተበደልና ካሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ናፃ ዝወፃናን ግበረና ንኩሉ ህዝቢ ከፍትሓዮ ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ ጎይታ ንርእሲ ሊቃነ ጳጳሳትና ኣባ አንጦኒዮስ ነብሱ ይዕርፍ ንጳጳስና ኣባ መቃርዮስን ጳጳስና ሽኖዳን ወኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትና ንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካቆይሞም ዘለዉ ህዝብኻ ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቁኑዕ ሃይማኖት ጸኒዖም ዝሞቱ ቦታትና ናሓትናን ኣሕዋትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ ምምሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጥቲ ሃይማኖትን ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና ኦ ጎይታ ፈቓድካን ድሌትካን ኩሉ ሰዓ ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታትን ኣብ መንግስቲ ሰማያት ኣብ መጽሓፍ ህይወት ጽሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሞን ኩሉ ሰዓ ንዘለኣለም ዓለም እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳ
ለቅዱሳን አሐዱ አብ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ መሐረነ ማረነ ክርስቶስ መሐረነ ማረነ ክርስቶስ
እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ እግዚኦ እግዚኦ መሃረነ ክርስቶስ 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 እግዚኦ መሃረነ እግዚኦ መሃረነ እግዚኦ እግዚኦ መሃረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕቤትኻ ትካቅረበለሎም ከም ዝምሕረትካ እውን በደሎም ደምሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ምስ ሰላም ይቕረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓን ዘለኣለም ኣለም ሰላም ለኩልክሙ ናይ ሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካምሉ ዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኑ ዝቕበሉ ንህወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽ
ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ዳሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግ ዝኾነት ካብ ቅድስማን ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ዓሊፉ ዝሃቦ እዩ ኣኣምን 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 መለኮቱ ካትስፊቱ ከተሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኦ እግዚኣብሔር ኣምላኸይ ባዘብለካ መስዋዕ ስጋ ወድኻ እኖ ሓደ ወድኻ ምንታይ መይቱ እዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጽደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምእንቱ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ደሓንኩውን ሸይጣን ኣብ ውሽጠ ልበይ ኣትዩ ብመንቲ ወጊእኒ እዩ እሞ ወይታ ንሱ ጽንዕ ኸሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ንስኻ ኣምላኸይኒኻ እሞ ንዓይ ንባርኻ ቁስን ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተእሰብነተይ ክትሓትት ዝግባና ይኮንኩን ኣነ ኣብ ሜኻ ስራሕ ፈሪኸ እሞ ባርያኻ ብኣምሳልካን ዝፈጠርካዮ ስጋይ ነፍሰይን ትእዛዝካ ብምፍራስ ቀርሊዐ እየ ገለ ሰናይ ግብሪ የብለይን እንተኾነ ናይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ኽቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኩሰትን ከተንጽሓኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኮነኒ መሓረትዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኑን ጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለኣለም ኣለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አበው ዘሄሬኔዎስ ምዕራፍ 7 ካብ ፍቅዲ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወዲ መዘሙሩን ረዲኡን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡን ረአይዎ ናብ ሰማይ ዓረገ ብእግዚአብሔር ከዓ ተመስገነ ንዘለዓለም እውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕልንኡ ፍጹም ቃል እግዚአብሔር ንሱ እዩ ምስ አብን ወልድን መንፈስ ቅዱስን ንኩሉ ፈጣሪ ዝፈጠረ ንሰብ ፈጣሪ ኣብ ኩሉ ግብሪ ህላዌ ዝኾነ እዩ ኣብ ኣሕልቁ ኣቦታትን መምሃራንን ኣቦታትን ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት እውን ጎይታ ኣብ ነቢያትን በኽሪ ነቢያት ኣብ መላእኽቲ ድማ ንጉስ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ
ንጉስ ንዘለዓለም ንሱ እዩ እቲ እዚ እንሆ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቢ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ዝኾነ ዝተወልደ ንሱ እዩ ኣብ ቤትልሄም ተወልደ በጭርቕቲ እውን ተጠቕለለ ኣብ መበል ማል ደቀሰ ጓሶት ረኣይዎ መላእኽቲ እውን ኣምሰል ኣመስገንዎ ሰብ ጥበብ እውን ሰገድሉ ዮሃንስ ገለጾ ኣብ ፈለግ ዮርዳኖስ ከዓ ኣጥመቆ ኣብ ምድረ በዳ ተፈተነ እግዚኣብሔር ምዃኑ እውን ተፈልጠ ሃዋርያት ናብኡ ኣጋብኡ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓካሳት እውን ከም ዝኸዱ ገበረ ነቶም ለምጻማት ኣንጽሖም ናፀይቲ ዕውራት ከዓ ኣብርሀ ንምውታት ኣተንስአ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይ ኣመንዎን ይሁዳ ኣሕሊፉ ሃቦ ኣሕሎቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታት ከዓ ተንስአ ነቶም ዝሞቱ ትንሣኤኦም ነቶም ዝበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቑ መጸጊዒኦም ንሱ እዩ ንቤት ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንኩሩቤል ዝፈጠረ ንሰራዊት መላእኽቲ መራሒኦም እግዚኣብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚኣብሔር ኣብ ዝተወልደ ወልዲ ኢየሱስ ክርስቶስ ንጉስ ዘለዓለም ንሱ እዩ ኣሜን ጸሎቶምን በረኸቶምን ምስ ኩልና ህዝቢ ክርስቲያን ይኹን ኣሜን ይወርድ መንፈስ ቅዱስ በላኢለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ቅዱስ ቤተ ክርስቲያኑ የወልጦ ወበቀጽበት አባላተ ክርስቶስ ይኩን በኃይለ ጥበቡ ወመንክርችን ሰላም ለክም ጻድቃን ወሰማዕት ላረፍኩም በዛቲ ዕለት ሙያነ ዓለም አንተሞ ዘተቀዳሉ ቅድመ ፈጣሪ በኩሉ ለለንሳ ሰላም ለክም ጻድቃን በዛቲ ዕለት ኩልኩም እድዋን ሰባ አስማት ቅዱሳነ ሰማይ ወልድ መላእክተ ሥላሴ አንትሙ ትግሩነ ጸሎትክሙ መዘመረ ሀገር ጽድቅን ለወልደ
ማርያም በእንተ ማርያም እንተ ማርያም በእንተ ማርያም ማርያም ዳሌለነ ማርያም ልጅ ጸሎ ይክፈትዩ በንቲያነ ወበንተ ኩሎሙ ክርስቲያን ለይቤሎነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ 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 ስሉስ ዘይነገር አበኒ ከመ ዘይገብር ዘዚያፈቃደ በታምኖ ዘዋከ አብ ወእፄው መንግሥተከ ይትቀደስ ሆሪዎስ ላዕሌነ እስመ ኮተ እስመ ያለ አንተ ኮተ ወስኮተከ እስመ ያለ ኮተ ወለከ ስብሐት ለዓለመ ዓለም እስመ ወለከ ስብሐት ለዓለመ ዓለም እስመ ኮተ ወለከ ስብሐት ለዓለመ ዓለም አንተ ወለከ ስብሐት ለዓለመ እስመ ያንተ ኮተ ወለከ ስብሐት ለዓለመ ወለከ ስብሐት እስመ ያንተ
ولك سبحات العالم قدوس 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 سيدنا عمني مسعد لهيوات ذات سقا كنني عمني وفيه ليعتبرك كما سريت عديك ويولك تكبر فزياك فكاد لا تعبنو منجستك يتدرس في اسمك بالعليا اسمع يا لعد كل وسبوه ولك العالم على اسمع يا لعد كل وسبوه ولك سبحات العالم على اسمع يا لعد القوت وسبوه ولك سبحات العالم على اسمع يا لعد القوت وسبوه لك سبحات العالم عليك محيا لعد القوت وسبوه ولك سبحات العالم عليك قدوس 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 سيدنا عبني كمسعد لهيوات ذات سقا ودم ذنب كناني عبني وفيه ليعتبرك كما سريك بعديك ويولك تكبر تذياك فكار تأمنو يكادت زيارة اسمك بالعلينا اسمع يا لعند قد وسبوه ولك سبحات العالم
እትማሃያል አንተ ኮት ወትቦህ ወለከ ስብሃት ለዓለመ ዓለም መሃያል አንተ ኮደ ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወትቦህ ወለከ ስብሃት ለዓለመ ዓለም እስመ ኃያል አንተ ኮነ ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮነ ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሃት ዘላለም ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀል ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታሩ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ነፍሲት ለእግዚአብሔር ስብሐት ለወልድ ወመንፈስ ቅዱስ ለዓለም ወለዓለም አሜን። አኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውስ ዘተመቶ ነ ንስል ወንት መሃፀ
ንትማጸን እንዘንስየብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓት ንዘለኣለም ተመጦ እምስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቅርብ ንዘለኣለም ኣለ ወናይኩቶ ይደልወን ከመነሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለኣለም ዓለም አቡነ ዘበሰማያት ኢታባነ እግዚኦ ተመንሱ ጎይታ ኣብ ቅድሚ ምስጋና ቅድስናኻ ክሳድ ስጋን ነፍስን መንፈስን ትሕት ንዘበሉ ሰብኡትን ኣንስትን ባሮትካ ናብ ልማኖኦም ጽምበል ብበረኸት ሰማያውያን ሓያላት መላእኽትኻ ንዓታቶምን ንዓታተንን ባርኽ ብኩሉ ምግባር ሰናይ ከዓ ምስኦም ኩን ምቕባል ቅዱስ ምስጢር ክሃቦም ንፍልጠትን ንምንቃሕን ካብ ኩሉ ክፉእ ነገር ንምዕራፍን ይኹነሎም ስጋኦምን ነፍሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ይዝየኒ ዘልፈኒ ወለዓለመ ዓለም የኒበሉ መላእክተ ሰማይ ዝበልዓናዮ ቅዱስ ስጋኻን ሰተናዮ ክቡር ደምካን ጎይታናን ኣምላኽናን መድሓናን ኢየሱስ ክርስቶስ ሓጢኣትና ደምሲሱ ገጽካ መርኣይ ኣስማትና ኣብ መጽሓፍካ መጽሓፍ ሕይወት መመዝገብ ግበረልና ቶም ስጋኻ ዘይበልዓና ደምካ ዘይሰተና ዘለና ድማ ነቲ ዝሃብካና ዕድመ ንንስሓ ንቁርባን ክንበቕዓሉ ኣምላኽና ንስኻ ሓግዘና ኣብቲ ድኻምና ሓይሊ ኣብቲ ጎደለና ድማ ምልኣት ኮንካ ንስኻ ቅርበና ቅዱስ እግዚኣብሔር ኣምላኽና እዚ ዕለት እዚ ኣብ መስቀል ዝውዓልካልና ስጋኻ ቆሪስካ ዝሃብካልና ደምካ ዝማ ዘፍሰስካልና ዝተበጀኻልና ዋጋና እናፈለጥና ቤትካለና እማ ኣምላኽና ኣብ ሰማይ ድማ ዋጋና ሃበና መወዳእታና ጸብቐልና ከም ምሕረትካ እምበር ከም በደልና ይትኺደና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ተገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግሥትን ክብርን ንዘለኣለም ናትካ ይማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ናኸ ድንግል ኢኺ ብስጋኹ ድንግል ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ኻበ ንስትብር
رغرسغم بروخيو هو متسقى እግዚአብሔር بساقي هو فسيت دسي بالك حتياتنا قلنا روادخي يسوع كريستوس آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ውዒልኩም ደሓን ደውዒልኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ንቅዱስ ኣምልኾ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብጻሕዮ። ዕለት 27 መድሃኒ ዓለም ዝደሓነሉ ሎሚ እንዝክሮ እቲ ዝነበረና ባርነት እቲ ዝነበርናዮ ኣብ ገዛኣት ሰይጣን እቲ ዝነበረና ሞት እቲ ዝነበረ መርገም ነዚ ክኸፍል ከዓ ኣብ መስቀል ዝኸፈለልና ውዕለት ንዑ ኸፊሉ ህይወት ዝሃበና እነስተንትነሉ ቅዱስ ዕለት እዩ። ነዚ ሎም መዓልቲ እዚ ክንሰምዖ ከነጽንዖ ክንድሕነሉን ክንጸድቀሉን ቅዱስ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብልና ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 26 ካብ 55 ክሳብ 68 ሽዑ ኢየሱስ ነቶም ህዝቢ በሎም ከም ንኸታርዶ ኣስያፍን ኣባትርን ሒስኩም ከተሕዙኒ መጻእኩም ዕለት ዕለት ኣብ ቤት መቕደስ እናመሃርኩ ምሳኻትኩም ተቐሚጠ ነይረ ኣይሓዝኩምንን። እዚ ኩሉ ግና እቶም መጻሕፍቲ ነቢያት ምእንቲ ክፍጸሙ ኮነ ሽዑ እቶም ደቀ መዛሙርቲ ኩሎም ሓዲጎምዎ ሃደሙ እዩ። እቶም ንኢየሱስ ዝሓዝዎ ከዓ ናብቲ ጸሓፍትን ዓበይትን ናብ እተኣከብሉ ናብ ቀያፋ ሊቀ ካህናት ወሰድዎ እዩ። ጴጥሮስ ከዓ ርሕቕ ኢሉ ክሳዕ ገዛ ሊቀ ካህናት ሰዓቦ መወዳእትኡ ምእንቲ ክርኢ እውን ናብ ውሽጢ ኣትዩ ምስቶም ገላው ተቐመጠ። ሊቃውንቲ ካህናትን ዓበይትን ብዘለቱ ዋዕላን ከዓ ንኢየሱስ ክቐትልዎ ምስክር ሓሶት ደለዩ ግን ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክንሶምሲ ሓንቲ እኳ ኣይረኸቡን። ኣብ መወዳእታ ግና ክልተ መጺኦም በሉ እዚ ሰብኣይ እዚ ነቲ ቤት መቕደስ ኣምላኽ ኣፍሪሰ ብሰለስተ መዓልቲ ካህንፃ ክእል እየ በለ። እቲ ሊቀ ካህናት ከዓ ተንሲኡ እዚኣቶም ዝምስክሩልካስ እኳ ዶ ኣይትምልስን ኢኻ በሎ። ኢየሱስ ግና ስቕ በለ። እቲ ሊቀ ካህናት ከዓ ክርስቶስ ወዲ ኣምላኽ እንተኾንካስ ክትነግረና በቲ ሕያው ኣምላኽ ከምሕለካ ኣለኹ በሎ። ኢየሱስ ከዓ በሎ ንስኻ እኳ በልካ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእዩ ኢኹም እብለኩም ኣለኹ። ሽዑ እቲ ሊቀ ካህናት ክዳውንቲ ቀዲዱ ተጻረፈ። እንሆ ጸርፉ ሰሚዕኩም ደጊም እንታይ ምስክር የድልየና እንታይ ከይመስለኩም በለ። ንሳቶም ከዓ ሞት ይግብኦ ኢሎም መለሱ። ድሕሪዚ ኣብ ገጹ ጡፍ በልሉ ገሊኦም ድማ ጸፍዕዎ ኦ ክርስቶስ መን እዩ ዝወቕዓካስ ክተነበየልና እናበሉ ወቕዕዎ እዩ። ሰማይን ምድርን ክሓልፍ እዩ ቃለይ ገና ይሓልፍን እዩ በለ ጐይታ ንደቀ መዛሙርቲ እዩ። ኣብታ እግዚኣብሔር ዝፈቐደን ቁሩብ ደቓይቕ ከም ፍቓድ እግዚኣብሔር ነስተንትኖ ኣብ ቁፅሪ 67
ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ክትርእዩ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ቃል እዚ ነቲ ሊቀ ካህናት ዝመለሰሉ ጎይታ ኢየሱስ ክርስቶስ እዩ። እንታይ ኢሉ ሓቲትዎ? ክርስቶስ ወዲ ኣምላኽ እንትኾንካስ እስከ ንገረና ክትነግረና በቲ ሕያው ኣምላኽ ኣምሕለካ ኣለኹ ምስ በሎ እዩ። ንስኻ እኳ በልካ ኢሉ። ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም። ከም ክርስቶሳውያን ከም ደቂ ክርስቶስ ከም ሰዓብቲ ክርስቶስ ንጽበዮ ተስፋ ትንሣኤ ሙታን ንኣምን ምስ በልና ዘለኣለማዊ ህይወት ከዓ ተስፋ ንገብር እዩ። ጎይታና ኢየሱስ ክርስቶስ ኩሉ ግዜ ኣብቲ ቤተ መቕደስ ክምህር ከሎ ብሕጊ ንዝደለኻዮ ሰብ ብሕጊ መፀዋዕታ ጌርካ ክትሕዞ ክትፅውዖ ይግባእ። 3 ግዜ ተፀዊዒ ምስ ዘይመፅእ ከዓ ብሓይሊ ይተሓዝ ኢሉ። ንጎይታናን መድሓኒናን ኢየሱስ ክርስቶስ ግን ከምቲ ክንፅናሕና ምሳኻትኩም ነይረ ኣብቲ ቤተ መቕደስ መዓልቲ መዓልቲ ይምህር ነይረ ሽዑ እንተኾንኩም ዘይሓዝኩምኒ። እዚ ተሓሕዛዚ ንሰራቂ ንጉሒላ ካብ ሕጊ ንዝወፅእ ኣብ ሕጊ ዘይኣምን ዝፍፀም እምበር ኣባይ ክፍፀም ኣንበይ ምተገብኦኒ ኢሉ። ስለዚ እቲ ሊቀ ካህናት እዚ ምስ በሎ ክዳውንቲ ቀደደ እዩ ዝብል። እግዚኣብሔር ዘስተውዕሎ እምሮ ይሃበና። ኩሉ ግዜ ተዛሪቡ ዘየስምዕ መጉይቱ ዘይረትዕ ሰብ እንታይ ዝገብር? ናብ ዕግርግር ናብ ኩራ ናብ ሓርቆት እዩ ዝኣቱ ኢሉ። እግዚኣብሔር ይቕረ ይበለልና። ኣዝና ክነስተውዕለሉ ዘለና ኢሉ። ሕጊ ዝኣምን ብሕጊ ከም ዝረትዕ ዝኣምን ተዛሪቡ ዘስምዕ መጉይቱ ዝረትዕ ሰብ ኣይኩርን እዩ፣ ዓመፅ ኣይጥቀምን ኢሉ። ስለዚ ጎይታ ኢየሱስ ክርስቶስ እንታይ ኢልዎ? ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርኢ ኢኹም ኢሉ። ሕጂ ንድሕሪት ተኣሲረ ከም ከታሪ ከም ጉሒላ ከም ብገበነኛ እስኻ ክትፈርደኒ ብቅድሜኻ ጠጠው ኢለ ኣለኹ ኢሉ። መወዳእትኡ ግን ከምኡ ኣይኮነን ኢሉ። ምክንያቱ ምስ መን ይዛረብ ከም ዘሎ እንታይ ይገብር ኣሎ ፈሊጡ ንክንሳሕ ኢሉ እዩ ነጊርዎ ማለት እዩ። ስለዚ እዚ ንሕጊ ጥሒሱ ክብሎም ዝግብኦም ግን ተስኡ እንታይ ገይሩ? ክዳውንቲ ቀደደ ኢሉ ማለት እዩ። እንሆ ክፃረፍ ትሰምዕዎ ኣለኹም። ስለዚ እንታይ ክገብር ዝደሊ ዘሎ? ነቶም ህዝቢ ናብ ቁጥዐ የእትዩ እቲ ዝደልዩ ክገብር። እግዚኣብሔር ይቕረ ይበለልና። ስለዚ እታ መልእኽትና ንዓና እንታይ እያ? ድሕሪ ሕጂ ወዲ ሰብ ኣብ የማን ኣምላኽ ተቐሚጡ ብደመና ሰማይ ክመጽእ ትርእይዎ ኢኹም ኢሉ። ይሁዳ የሕሊፍ ይሂብዎ፣ ጴጥሮስ ክሒድዎ። እቲ ሊቀ ካህናት ክዳኑ ቀዲዱ። ክዳኑ ምስ ቀደደ ብድሕሪኡ ሊቀ ካህናት ክኸውን ኣይክእልን እዩ። ኣይ ተፈለጦን። እግዚኣብሔር ይቕረ ይበለልና። ስለዚ እታ ናይ ሎሚ መልእኽቲ ነቲ ኩሉ ዝፀውረልና ነቲ ኩሉ ዝኸፈለልና ዋጋ ከምዚ ንሰምዖ ዘለና ማእሰርትና ንክፈትሕ ተኣሲሩ፣ ውርደትና ከጥፍእ ተዋሪዱ፣ ሞትና ከጥፍእ ሞይቱ ከምቲ ቅዳሴ ቦና ሞተ ዘኢይመውት ሞተ ከመይስኣረ ሎሞት ሞተ ከመያሂቦሙ ለሙታን ዘይመውት ሞተ ንሙታን ምእንቲ ክስዕር ንሞት ምእንቲ ክስዕር መተ ንሙታን ህይወት ክህብ መተ ኢሉ። ዲያቆናትና ካብ ዘንበብዎ ዕብራውያን ምዕራፍ 12 ዝናይ ሎሚ መልእኽትና ምእንቲ ዝንሕና ድማ ብክንዲዚ ዝኣክል ደመና ምስክር ተኸቢብና ከሎና ንኩሉ ዝኸብደና ንዝጠብቀና ንሓጢኣት ነርሕቕ በቲ ኣብ ቅድሜና ተሓንፂፅልና ዘሎ መቀዳደሚ ከዓ ብትዕግስቲ ንጉየ እዩ። ክንዲዚ ምስ ዝኣክል ምስክር ደመና ኢሉ። ነቢያትን ሃዋርያትን ብቐንዱ ከዓ ጎይታ ኢየሱስ ክርስቶስ ዝሓለፎ ንዓና መገድና ትምህርትና ኣብነትና ስለ ዝኾነ ብክንዲዚ ዝኣክል መሰኻክር ደመና ተኸቢብና ካብ ሃሎና ነቲ ኩሉ ዝኸብደና ዝጠብቀና ንሓጢኣት ነርሕቕ ኢሉ። እግዚኣብሔር ዘስተውዕለ እምሮ ይሃበና። ሓጢኣት ናይ ምጥባቕ ባህሪ ኣለዎ። ናይ ምጥባቕ ዕንዲዳ ማሬገና ካርታመ ካልእ ግሉ ንብሎ ናይ ምጥባቕ ክእለት ዘለዎም ሓጢኣት ናይ ምጥባቕ ክእለት ኣለዎ። ንሕና ከዓ ነቲ ዝጠብቀና ናይ ምንጻግ ስልጣን ተዋሂቡና እዩ። ስለዚ ሓጢኣት ብዘይደለኻዮ ናይ ምጥባቕ ባህሪ ኣለዎ።
ነቲ ዝኸብደናን ዝጠብቀናን ሓጢኣት ነርሕቕ በቲ ኣብ ቅድሜና ተሓንፂፅልና ዘሎ መቀዳድም ከዓ ብትዕግስቲ ንጉየ እዩ ናብቲ ሓፍረት ንዒቑ ስለቲ ኣብ ቅድሚኡ ዘሎ ሓጐስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ንጠምት ኢሉ ኩሉ ግዜ ኣብ ጽቡቕ ይኹን ኣብ ክፉእ ኣብ ውድቀት ይኹን ኣብ ትንሳኤ ኣብ ስዕረት ይኹን ኣብ ሽመት ኣብ ሓጎስ ይኹን ኣብ ሓዘን ኣብ ቅድሜና ንገብሮ መን እዩ ጎይታ ኢየሱስ ክርስቶስ እዩ ኣነ ተበዲለ ኣብ ንብለሉ ጎይታ ኢየሱስ ክርስቶስ እንታይ ሓሊፉ ኣነ ተሸጊረ ኣብ ንብለሉ ጎይታ ኢየሱስ ክርስቶስ ብናይ ሽግር ሓሊፉ ኣነ እዚ መሰል ጎዲልና ኣብ ንብለሉ ጎይታ ኢየሱስ ክርስቶስ እንታይ ጎዲልዎ ንርኢ ስለዚ ናብቲ ጀማርን ደምዳምን እምነትና ንጠምት ኢሉ ስለዚ ናብኡ እንተደኣ ጠሚትና ንዑ መሪሕ እንተደኣ ገርናዮ እቲ ብየማን ፀጋም ዝጠብቀና ሓጢኣት ከነርሕቆ ክንክእል ኢና ኢሉ እስኻ ከም ዝግባኣካ እስኻ ከም ዝግባኣኪ ንዓኻ ከም ዝኽብሉኻ ንዓኸ ከም ዝኽብሉኺ ንዓኸ ከም ዝብል ኩሉ ነቲ ጎይታ ኢየሱስ ክርስቶስ ኣብ ቅድሜና እንድሕር ገርናዮ ንሱ ንኩሉ መልስና ክምልሶ ኢሉ ስለዚ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል እተዓገሰ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚኣን ንጠምት እቲ ኩሉ ዝኸፈሎ ፅዋትዎ መከራ ይትረፍ እሞ ኣብ መብልዕ እንስሳ ምላዱ ጥራይ ክሳብ ክንደይ ውርደትና ከም ዝጾረ ኢሉ መብልዕ እንስሳ ዝጨነዎ ቦታ ማለት እዩ ሓቀይ ከምኡ እንዲ ኣብ መብልዕ ማል ይተወሊዱልና ንዓና ነቲ ኣበሳና ነቲ ጾርና ክኸፍል እዩ ኣብ መብልዕ ማል ተወሊዱ ስለዚ ናብቲ ጀማርን እምነት ደምዳምን እምነትና ናብ ኢየሱስ ንጠምን ናበይ ናብቲ ሕፍረት ንዒቑ ስለቲ ቅድሚኡ ዘሎ ሓጎስ ኢሉ መስቀል ተዓገሰ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚኣን ኢየሱስ ንጠ ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር ዝተዓገሰ ዘክርዎ እዩ ስለዚ እንድሕር ንዑ ዘይንዝክሮ ንዑ ኣብ ቅድሜና እንደዘይንገብሮ በቲ ብየማን ፀጋም ዘጋጥመና ህቦቦላ ማዕበል ክንደክም ኢና ክንሕለል ኢና ካብቲ መስመርና ከዓ ክንወፅእ ኢና ማለት ስለዚ ኩሉ ግዜ እንታይ ኢሉ ሃዋርያ ቅዱስ ጳውሎስ ምእንቲ ከይትደኽሙን ከይትሕለሉን ነቲ ካብ ሓጥኣን ኣብ ርእሱ ክንድዚ ምፅራር ዝተዓገሰ ዘክርዎ እዩ ስለዚ እንታይ እዮም ገይሮም መኽሰሲ ክረኽብሉ ምእንቲ መሰኻኽር ሓሶት ፀውዒ ዝብለን ነቲ ዝተገብረ ቅኑዕ ድዩ ጌጋ ንክፈልጡ ዘይኮነስ ነቲ ዝሓስብዎ ዘለዎ ዓመፅ ንምትግባር ኢሉ ብዙሓት መስኪሮም ግን ትምስክሮም ኣይሓበረን ሓደ ይሓይሽ ዝበልዎ እንታይ ኢሉ ኣነ ነዚ ቤተ መቕደስ እዚ ኣፍርስዎ እሞ ኣብ 3 መዓልቲ ካሃንፅዮ ክብል ከሎ ሰሚዐዮ ኢሉ ኢሉዋ እዩ እታ ዝበላ እታ ዝሰማዐ ኢሉ እዚ ግን ገበና ኣይኮነን ከኽስሶ ይከኣለን ክኽስሶ ስለ ዘይከኣለ እዩ ከዓ ንስኻ ክርስቶስ ዲኻ ኢሉ ሓቲትዎ እዩ ስለዚ ምእንቲ ከይትደኽሙን ከይትሕለሉን ነቲ ካብ ሓጥኣን ኣብ ርእሱ ክንድዚ ምፅራር ዝተዓገሰ ዘክርዎ ስለዚ ንዓይ ከምዚ ክበፅሓኒ ዝብል ሓሳብ ኣብ ኣእምሮና ሰይጣን ከቐምጥ ከሎ ኣንኳይ ንዓይ ንጎይታ ኢየሱስ ክርስቶስ እኳ ፀርፍስ ጎይታ ኢየሱስ ክርስቶስ እኳ ተፀሪፍዎ ውርደትሲ እቲ መድሓንየ እኳ ተዋሪድዎ ፀለመስ እቲ ተበጃውየ እኳ ተፀሊምዎ ማእሰርትስ እቲ ተበጃውየ እኳ ተኣሲርዎ ሞትሲ ንስ እኳ መይትዎ እዩ ክብሪ ንዚ ክርስም ይኹን ዝሕመ ጎይታ ዝሕመ መድሓኒት የብልና ስለምንታይ ከም ዝትገብረኒ ስለምንታይ ኣብ ልዕለይ ከም ዝትገብር ከይንብሎሲ ዘይጠዓሞ ነገር የለን ስለዚ ከዓ እዮም ኣቦታት ጥዒሞ ኣጣመሙ እዩ ሓቀኛ ፈራዲ ሓቀኛ ጎይታ ሓቀኛ መድሓኒ ሓቀኛ ተበጃዊ ስለ ዝኾነ ኩለንተን መሓሳረ መከራ ጥዒሙ ይሂቡና ስለምንታይ ተዋሪደ ከይንብል ተዋሪዱልና ስለምንታይ ተፀሪፈ ከይንብል ተፀሪፉልና ስለዚ ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ክንድዚ ዝኣክል ምፅራር ዝተዓገሰ ዘክርዎ እዩ ስለዚ ብዝበፅሓና ብዝገጠመና እንድሕር ነግሮምርም ኮይንና ነዚ ኣብ ቅድሜና ክንሰቕሎ ዘለና ስቁል ረሲዕናዮ ኣለና ማለት ምጉርምራም እንተልዩ ረሲዕናዮ ከም ዘለና ንፍለጥ እንድሕር ረሲዕናዮ ከዓ ኣንፈትና ክንስሕት እዩ ምእንቲ ምስ ሓጢኣት ብምቅላስኩም ግና ከሳዓብ ደም እትበፅሑ ኣይተቃወምኩም ልቅ በጀካ ሓጢኣት ካብ እግዚኣብሔር ክፈልየና ዝኽእል ሓይሊ የለን
ስለዚህ ንሓጢኣት ግን ክሳብ ደም እውን እንተኾነ ሓጢኣት ከይለግበና ክንቃልወሶ ከም ዘለና ምክንያቱ ሓጢኣት ዝገብር ኩሉ እንታይ ኢሉ ሓጢኣት ዝገብር ባርያ ሓጢኣት እዩ ዓስቢ ሓጢኣት ከዓ ሞት እዩ ሞት ስጋ ኣይኮነን ዓስቢ ሓጢኣት ሞት ይኽብል ከሎ ዘለኣለማዊ ሞት ማለት እዩ ስለዚ ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ክንድዚ ምፅራር ዝተዓገሰ ዘክርዎ እዩ ስለዚ ኩሉ ግዜ ትተሰቕለሉ መዓልቲ ዕለት 27 ኢላ ቅዱስ ቤተ ክርስቲያን ኩሉ መዓልቲ ለይትን መዓልትን እኳ ክንዝክሮ ዘለና እንተኾነ ብሕብረት ብኣምልኾ ነቲ ኩሉ ዝተኸፍለልና ዋጋ እናዘከርና ኩሉ ዕለትና ኣብ ቅድሚ ገርና ንዑ መሪሕ ክንገብሮ ቅዱስ ቤተ ክርስቲያን ነዚ 27 መድሃኒ ዓለም ኢላ ብማህሌት ብኣምልኾ ብቅዳሴ ብንስሓ ብኩሉ ቅዱስ ኣገልግሎት ቅዱስ ኣምልኾ ነምልኾ ዘለና እሞ ኣሰኣሰሩ ክንስዕብ ንሱ ኣብነትና ንሱ ምስልና ንሱ መራሒና ክኸውን ናይ እግዚኣብሔር ቅዱስ ፍቓድ ይኹነልና ንመልእኽቲ ቅድስቲ ቤተ ክርስቲያን ፅን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት እግዚኣብሔር ይስማዕኹም ርሑስ ኣውደ ዓመት ይግበረልና ንዝመፅእ ወርሒ ብሓጎስ ብበረኸት ብፀጋ ብፅድቂ ብሰላም ከነውዕሎ ናይ እግዚኣብሔር ቅዱስ ፍቓድ ይኹነልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ አኒ ክርስቶስ መድኃኔ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎን ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ ፋሲካና በፋሲካ ጎይታ ጎይቶት ልዑል ክርስቶስ ምስጋና ይብጻዕካ ብሰማይ ምድሪ ብሰማይ እምነትና ንምጽናዕ ባዕልኻደ መንፈስካ ብምልኣክ ባርኽ ጉባኤና ወሃቢ ሕይወት ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ ከሪቶ ሕይወት ቡኒ ተዘይካልኩ ክምለስ ወሬታ ከመስገኖየ ናተይ ጎይታ ክዝምረሉ አይዘኽረኒ ኃጢአተይ ገሪፉ ሕይወት ሂቡኒ ተዘይካልኩ ክምለስ ወሬታ ከመስገኖየ ናተይ ጎይታ ይፍቀረኒ ኃጢአተይ ገዲፉ ሕይወት ሂቡኒ ተዘይካልኩ ክምለስ ወሬታ ከመስገኖየ ናተይ ጎይታ በደሉን አይዘኽበረኒ ኃጢአተይ ገዲፉ ሕይወት ሂቡኒ
ለዘይቃል ክመልስ ወሬታ ተመስገኖየ ክናተይ ጎይታ ፍቅረይ ሰሓቦ ኣትሰብ ንሰማይ ምድሪ ወፅእ ኣምላኽ ኣዶናይ እርቃኑ ጾነ ጸጋ ከልብሰኒ ለይተሰቕለ ሕይወት ክህበኒ እርቃኑ ኾነ ጸጋ ከልብሰኒ ለይተሰቕለ ሕይወት ክህበኒ ከረሉ ኣይዘፍቀደኒ ኃጢአተይ አዲፉ ሕይወት ሂቡኒ ተዘይከኣልኩ ክመልስ ወዴኻ ተመስግኖየ ፍርናተይ ጐይታ እጃ ኾይንኒ ክቡር ደሙ የጌዎንለ ሃዲሙ ኣርዑተይ ኣምሊኽዎ ካብ ክሳደይ ኣውጅ ጐይታ ናተይ ናጽነተይ ኣርዑተይ ኣምሊኽዎ ካብ ክሳደይ ኣውጅ ጐይታ ናተይ ናጽነተይ ክዝምረሉ ንዓይ ዘኽብረኒ ኃጢአተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወሬታ ከመስግነየ ፍርናተይ ጐይታ ንቅዱስ ቃሎስ ጽሒፉ ብልከይ ሓድሽ ኪዳኑ ይብል ጐይታ ተቐዲዱ ተዕጽው መጋረጃ ጐይታ ኾይነኒ ናይ ዘለዓለም ምጃ ተቐዲዱ ትዕጽው መጋረጃ ጐይታ ኾይነኒ ናይ ዘለዓለም ጐይታ ዝምረሉ ንዓይ ዘፍቀረኒ ኃጢአተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወዴታ ከመስግነየ ፍርናተይ ጐይታ ስሙ ኢየሱስ ናይ ዓለም መድሕን ውዒሉ መስቀል ሞተይ ክኸድን ካብ ውድቀተይ ኣልዒሉ ብኢዱ ሒዘየ ኣለኹ ናይ ሕይወት መንገዱ ካብ ውድቀተይ ኣልዒሉ ብኢዱ ሒዘየ ኣለኹ ናይ ሕይወት መንገዱ ዝምረሉ ንክፍረኒ ኃጢአተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወሬታ ከመስግነየ ፍርናተይ ጐይታ ዝምረሉ ንዓይ ዘኽብረኒ ኃጢአተይ ገዲፉ ሕይወት ሂቡኒ ተዘይከኣልኩ ክመልስ ወሬታ ከመስግነየ ፍርናተይ ጐይታ ሰማይ ተወከብ ጸሎተነ ወሰናሃ ሰማይ ሰናይከ ሰናይ ከመማዛናይ መድኃኔዓለም ሰናይ ከመማዛ ሰናይ ከመማዛ ሰናይ መድኃኔዓለም ተወከብ ጸሎተነ ወሰኖሃ ሰማይ ተወከብ ጸሎተነ ወሰኖሃ ሰማይ ከመማዛ ሰናይ ከመማዛ ሰናይ ከመማዛ ሰናይ ከመማዛ ሰናይ መድኃኔዓለም
ከመዓዛ ሰናይ ከመዓዛ ሰናይ ከመዓዛ ሰናይ ከመዓዛ ሰናይ መድኃኔዓለም ተወክል ጸሎተነ ውስተ ኖኃ ሰማይ ተወከል ጸሎተነ ውስተ ኖኃ ሰማይ ከመ መዓዛ ሰናይ ከመ መዓዛ ሰናይ ከመ መዓዛ ሰናይ ከመ መዓዛ ሰናይ መድኃኔዓለም ከመ መዓዛ ሰናይ ከመ መዓዛ ሰናይ ከመ መዓዛ ሰናይ ከመ መዓዛ ሰናይ መድኃኔዓለም አድሪኑና ብዘይርሶቃሉ መድኃኔዓለም አድሪኑና ብዘይርሶቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይፍሶቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይፍሶቃሉ መድኃኔዓለም አድሒኑና ብዘይፍሶቃሉ መድኃኔዓለም አድሒኑና ብዘይፍሶቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይፍሶቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይፍሶቃሉ መድኃኔዓለም አድሒኑና ብዘይፍሶቃሉ መድኃኔዓለም አድሒኑና ብዘይፍሶቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይፍሶቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይፍሶቃሉ ነፍሰ ናብ አምላክ የማዕቆባ አይዳወት የልዕል ናባኻ ኣብ መቐማጠይተሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰ ናብ ኣምላኽ የማዕቆባ አይዳወት የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰ ናብ ኣምላኽ የማዕቆባ አይዳወት የልዕል ናባኻ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ አይ ክብርን ምስጋናን ንእግዚአብሔር ኣምላኽና ይኹን ከመይ ውዒልኩም ከመይ ቀኒኹም እግዚአብሔር ኣምላኽና ምስጋና ይብፅሓዮ እቶም ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ምሳና ካብ ንግሆ ክሳዕ እዛ ሰዓት እዚኣ ሓቢርኩምና ዝውዓልኩም ኣቦታት ኣዴታት ኣሕዋት ኣሓት
أبزز زلخمو سلام እግዚአብሔር نعخاتكم يخون دقنان أحواتنان حاتنان مزمران زماري ملاختي يسمع لنا كل جزية دما كزمرلو ينبركم أبونا أبوي مرجيتا قال هوت يسمع لنا تسمعنا يو نهوت تسمعنا يو نصدقي تسمعنا يو دما بمنفاس كن عبيلو فرا هيمانوت كن فريلو يا بيهر نقولنا يحجزنا كله زرب وعلى مهليت تعرق مسواتي زتعتنا عطان دما أبقد እግዚአብሔር عريقو እግዚአብሔር زخبرلو احنا دما مودعتنا زصبقلو يقبرلنا انكوا نابز خبور علتزي واغانا تخفللو بعد مدهاني ألم ورحوي بدحان سلام أبصحنا زحممو بصلو الذكرنا زبلونا لو نقص عزيب ولد ميكائيل يوناتان فريوت نتهم صلوت غيرنا مدبنا خنعصينا مو خلنا نصلوت حنساب حف نبل سناي لكمو سناي لكمو سناي لكمو او اباغ امرئتو لكريستوس بلايكمو صقبكمو ستايكمو ورويكمو بسلام اتو وسابياتكمو እግዚአብሔር ሃሉ ምስለ ኩልክሙ ደስ እግዚአብሔር አምላኽና ስለ ኩሉ ተመስገን ናብዚ ምእታውና ሰላም ገርካልና እኻሞ ካብዚ ምውፃናነን ናብ ቤትና ድማ ምእታውና ሰላም ግበረልና ሰናይ ኮይንልኩም ሰናይ ኮይንልኩም ሰናይ ኮይንልኩም ኢልካና እኻሞ ከም ቃልካ ነቲ ሰናይ ዝሃብካና ንሕና ድማ ሰናይ ኮይንና ክንነብር ንስኻ ሓግዘና ዘረግናዮ መስዋዕቲ ዝዓጠናዮ ዕጣን ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ሓጢኣትና ደምሲሱ ገጽካ መርኣይ ግበረልና ዝሃብካና ዕድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ ድማ ስኻ ሓግዘና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ኣምላኽና ንስኻ ሓግዘና ናይ ሎም እምበር ናይ ጽባሕ ኣይኮንናን እሞ ነቲ ትበና ዘለኻ ሰዓትን መዓልትን ኣምላኽና መገድኻ ክንሕዘሉ ሕጂ እውን ኣብ ድኻምና ሓይሊ ኣብ ጎደለና ምልኣት ኣብ ጌጋና እርማት ጌርካ ናባኻ ቅርበና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ድማ ኣጸብቐልና ከም ምሕረትካ እምበር ከም በደልና ይትኺደና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረሃብትና መንጎና ሰላም ሃበና እዚ ብዓለምና ንሪኦ ዘለና ኩሉ ሕማቕ ነገር ብጽቡቕ ቀይረልና ሰናይ ካባኻ እሞ ሰናይ ካ ዳግማይ ለኣኸልና ኣብ ሓዘን ዘለዉ ኣጻናንዓልና ንዝዓረፉ መንግሥትኻ ውርሰልና ጠምየም ጸሚኦም ዘለዉ ንስዓልና ብስጋ ብነፍሲ ተኣስር ፍትሓልና ኣብዛ ሰዓት እዚኣ ንሕና ኣብ ብርሃን ንሕና ብጽቡቕ ኣለና
أبزا سعزي أغنا أب سلمات أب إهتا أب سقاي أب قدا قدي أب حسام زلو بزحات اللو من كلهم بصحيهم نحن أين بصحو من كالات يبلنان نعغان تبصح أملاق قنا حليفنا نهبها لنا كل لك كل ترئي أب كل تركب أب كل زلخ أملاقي خمو سبب أماره سلماتهم كنتت معسرتهم فتح مقاوحهم سبر سنسلتهم بتخ زوفروا دحن يتولنا زقشوا دما دحن ملسلنا أب حمام زلو صلوا ذكرنا زبولنا نقص عزيب ولد ميكائيل يناتان فرهيوت قالوا أسماتهم زين فلتهم اسخان كلهم تفلتهم يخمو كم حدا سبقر كان كل حمم كتفو استغل أملاق يخمو سلا كلهم حمومات لمنكا حمام مفوس سقايو مقلل سبارهم تسقن نعنا طعنا زلنا دما طعنا نات كامبرنا هنا خم زي مخانو فليتنا نعاخنا قلقل لأملاخنا نسخي حقزنا كلنا دما حمام منفس حمام حطيات لنا مو كاب حمام حطياتنا فوسنا الودنا يوم كلهم باريكا قديس كانت كاقر كعبيلنا كم تنهوريات زمهر كايوم أب سمايات نبر ربنا نبلنا نسوعك لنا سمكاي قدس من قصغات متا فاركام تاب سمايكم دما مدريخون علات مقبنا لما هبنا احنا نزبدلنا بدلهم كم زحدقنا لهم بدلنا نعمسانا ندقلنا كاب كفاد احنا ننبرا فتنا يتأتونا من قسين حيلين كبرن نزل علمنا تكايما أمين وقزت يا مريم بنا قدس جبريل ملاف سلام تا سلام لك له بحلنا خدن قليخي بسقاخو اندن قليخي أدي جابير صبات قويتا سراوي سلام لك له نسخي كاب أنس برختي خي فركر سخون برخيو وملئت تسقى جابير مساخي أوفست دسي بلكي حتياتنا أخسر يلنا نفتو ودخي يسوس كرسوس من تانا محرات لمن لنا آمين